አብይ በረከቱ ሴቱ አኒ ይፈለጥ እምኔከ ወይበሉ ምስሌከ ያድገከ ወይመንነከ ወይመጥወከ ውስተ ንዴት ወተጽናስ ለግሙራ ወኃይለ እግዚአብሔር አሉ ምስሌከ ወዘንተ ቢሎተ ሰውር እምኔሁ ቅዱስ ሚካኤል ሊቀ መላእክት ወዐርገ ውስተ ሰማያት በዐቢይ ስብሐት ወሰበነከ እምዋሙቁት ብእሲ አእመረ ከመ እምኀበ እግዚአብሔር ኮነ ዝንቱ ነገር ወሰበነኮነ ጽብሐ ተንሥአ በኃይል ወሆረው በጎጓ ሀበ ጽንፈ ባሕር በከመ ነበሮ መልአከ እግዚአብሔር ቅዱስ ሚካኤል ወወዴ በርበብቶ ውስተ ባሕር በከመ አመረ ቅዱስ ሚካኤል ሊቀ መላእክት ወተሰግረ ሎቱ ዐቢይ ዓሣ ወከሰተ አፉሁ ወረከበ ውስቴቱ ወርቀ ጽሩየ ወፍዙነ በእሳት ወንጡፈ እምድኅረ ዝተፈሳ ተጥፋት ወአኮተ ለእግዚአብሔር ወተዘከሮ ለቅዱስ ሚካኤል ሊቀ መላእክት ዘያሃድጎ በንዴቱ ወተጽናሱ ዐቢይ ወነስአ ውእቱ ወርቀ ወአቶ በፍስሐ ዐቢይ ወእምዘ አክመለ ስእሎ ለቅዱስ ሚካኤል ሊቀ መላእክት ውእቱ ወርቅ ወአሰርጎ ሰርጎ ሰናይ ወሰቆሮ ወአንበሮ ውስተ ቤተ ክርስቲያን ቅድስት በዐቢይ ክብር ወስብሐት ወአንተ ገቢረ ተስካሩ ለቅዱስ ሚካኤል ሊቀ መላእክት አማስሩ ወሰኑይ ለኩሉ አውራ እስከ ዓመቱ ትምናሁ ወአስተብቆቱ ያህል ምስለ ኩልነ በስመ አብ ወወልድ ወመንፈስ ቅዱስ አሐዱ አምላክ አማስሩ ወሰኑይ ለወርኃ ታኅሣሥ ተስካረ በዓሉ መልአክ ቅዱስ ሚካኤል ሊቀ መላእክት እስመ በዛቲ ዕለት ፈነወ እግዚአብሔር ለቅዱስ ሚካኤል ሊቀ መላእክት በሀገረ ባቢሎን ወኮነ ረብዓየ ገጸ ምስለ ሰለስቱ ደቂቀ አናንያ ወአዛርያ ወሚሳኤል ውስተ ነሣት ሶበ ገደፎሙ ናቡከደነፆር ንጉሥ ባቢሎን ወተለዓለ ነበልባለ እሳት መጠነ አርብዓ ወተስዓቱ በእምነት
በስመ አብ ወወልድ ወመንፈስ ቅዱስ ተአምር ዘገብረ አቡነ ብፁዕ አምላክ እግዚአብሔር ይምሃሮ ለፍቁር ለዓለመ ዓለም አለ ወካዕበ ሶበ ተቃው ወካዕበ ሶበ ተቃወሙ ወመምህራን ወይቤሉ ለምንትሜር በዓላተ ዘኢሰበኩ ነቢያተ ወሐዋርያተ ወይቤሎሙ አነ መሃርኩ ዘኢአዘዘኒ እግዚአብሔር ወእምአንትሙ ተቃወምኩኒ በካዕብ ይግበሩ ሊተ ወለክሙ ማኅደረ ወይደዩ ለነ እሳተ ወዘነደ ይኩን ሐሳቤ ተማክሮ ወይቤሉ ዝንቱ መነኮስ ዘይጺአን ፈረሰ እሳት ወይዘምት ባሕረ እሳት ይሃቡለነ ንህርግ ዘፈቀደ ይክበር ዘሰማ ይስማዕ ወዘአብየ ይበዮ ወነበረ ብእሲ ባዕል ዘይብልዎ ሃድራኡ ባዕል ጥቀ ወአብየ ይብዕል ዘይሰበኩ ነቢያት ወይመሃርዎ ሐዋርያት ወአኀዘ ይህርስ አኀተ ገራሂት በበዓለ ሥላሴ ወዘርአ ወጎነኳ ሀበ አውድ ከመ ያኪ በበዓለ ሥላሴ ወመጽአ ነፋሰ አውሎ ወዘርዋ ሀበ አርባዕቱ ማዕዝነ ምድር ወረከቡ ለስም ዘነገሩ ስዋኪን ወዘነገሩ ታካ ወዘነገሩ አናርያ ወተጋቡ ሀበ ቤተ ንጉሥ ዘድባርዋ ወዜምነው ዘከመ ረከቡ እክለ በፍኖቶሙ ወተደሙ ወይቤልዎሙ ማእዝየ ዕለታ ወሐሰቡ ዕለተ ዘተዘርኡ አውደ እክሉ ለርእሲ ሃድራኡ ወሰሚዖሙ ዘንተ ይቤሉ ኩሉ ሰብ ንፍራሕ ለርእስነ ወአብአልዎ በጥንቃቄ ለውእቱ በዓል እግዚአብሔር ይምሃር ወካዕበ ይቤ ሃድራኡ በከመ ርኢኩ ተአምረ በበዓለ ሥላሴ ከመ ኢርኢኩ ተአምረ በበዓለ ብፁዕ አምላክ አዋዲ ለሰበከ ዓለሙ መቅረዛዊ ነበበ ወጀሎት
ኢየሱስ ክርስቶስ ኢየሱስ ክርስቶስ በግርብ ዘገባዊ ካዲያሚ ለስባት ይዛቡ ይተወለ ማርያም ዘይቤለከነ አግራዳነ ገበገኒሁ ሰለስተ እንዘበመለኮት ዋህድ ወብሁት አንተ እሰግድ ለመለኮትከ ዘሳረርከ ምድረ ለእጓለ እመሕያው ትኩን ወለእንስሳ ማኅደረ እግዚአብሔር ገባሬ እንበለትስስ መንክረ ትጸውር ድደ በኃይልከ ዘትነብር ጠፈረ ወእምዘ ተሃንጽ መሰረተ ትጼአን ቀመረ እሰግድ ለመለኮትከ ገባሬ መላእክት በተደሞ ወምስሌሆሙ ሰብዓቱ እንበለ ነቢብ ወአርምሞ እግዚአብሔር ኃይልየ ወሃዳፌ ነፍስየ እምተሰጥሞ ድካሜየ ትጹር ብሂሮትከ ወለልብየ ሕማሞ ከመ ወላዲቱ ለወልድ ትጸውር ድካሞ እሰግድ ለመለኮትከ በኃይለ አርምሞ እንበለ ድምፅ ዘጠባይአ ማይ አምጻእከ እምኀበ ወኢምንት አንቀጽ እግዚአብሔር ፈታሒ ኢተደሉ ለገጽ ፍትሐ ሊተ እግዚኦ እምንእኩያን አብያት ወተቀበል በቀልየ በግሩም ተግሳጽ እሰግድ ለመለኮትከ ፈጣሪ እሳት ውዑይ እንበለ እሳት ካልእ ውስተ ከርሰ ቆሪድ ቀላይ እግዚአብሔር እሳት እንተተአቅብ በማይ አዳም ግብርከ እግዚኦ ወኩሉ ሰናይ በሃልየቱ ይደምም ወይትፌሳህ ክብርከ ነዳይ እሰግድ ለመለኮትከ ዘፈጠርከ ቀዳሚ ሰማይ አርያም ህቡአ ወባሕርየ ምስጢር ኢተተርጓሚ እግዚአብሔር ብእሁድ ወጠነ ፍጥረታት ወፈጻሚ ይስእን ፍቅሮተከ ህሊናየ ነገር ምስጢር ቀዋሚ ወኢትከሀሎ ለአፍ ባሕርየከ ይስሚ እሰግድ ለመለኮትከ በራእየ ህወአት እለ ተፈጥሮ ብርሃን ይኩን ዘትቤ ወይጻእ እማኅደሩ እግዚአብሔር ብከ እስከ መላእክት ገረሩ ዲያብሎስ ወድቀ አሜሃ እምነበከ መንበሩ ወመንገለ ሐሳር እሙቅ ወረደ እምክብሩ እሰግድ ለመለኮትከ እንተፈጠርከ ነፋሰ ወቦቱ ረሰይከ ጠባይአ ፍጥረት ቅዱሰ እግዚአብሔር ምሕረ ካይበ ወስልሰ አስተንፍስ ውስተ አፉየ መዓዘ ሕይወት ሐዲሰ እምሕማመ ሥጋ ወነፍስ ይከውን ፈውሰ ተአምር ዘገብረ እግዚእነ ወአምላክነ ወመድኃኒነ ኢየሱስ ክርስቶስ አሐዱ ምሕረቱ ይሃሉ ምስለ ለዓለመ ዓለም አሜን።
ወሰብያ ሰምዐ ሊቀ ሐራ እምነ ክልኤቱ መላእክት ዘርእዮም ወሀበ መቃብር እንዘ ይብል አሐዱ መልአክ ናሁ አብጠሎ እግዚእነ ለሞት ወአንሃረ መሰረታተ ሲኦል ብፁዓን እሊአምኑ ቦቱ ወይትዔገሡ ሞተ በእንተ ሃይማኖት ወአዘዘ ሊቀ ሐራ አሐደ እምወአልያኒሁ ወይቤሎ ሁር አምጽእ ጦማረ ዘጽሑፍ ውስቴቱ ዜናሆሙ ለነገሥት ወሰበ አምጽአ ሎቱ ጦማረ ጸሐፈ ውስቴቱ ኩሉ ዘርእየ ወአስማቲሆሙ ለሐራ ወለግብርቲሁ እልሃለዉ ምስሌሁ ከመ ይኩኑ ሰምዐ በዝርእዩ ወከማሁ ጸሐፈ ጲላጦስ መስፍን ውስተ መጽሐፈ ጦማሩ ወፈነበ በእደ ሊቀ ሐራ መጽሐፈ መልእክት አበ ንጉሥ ሮሜ ጽሒፎ ዜናሁ ለእግዚእነ ኢየሱስ ክርስቶስ ወተወክፎ ሮማውያን ወሰብአ ጽር ሰምዖ ለጲላጦስ ወለኩሉ ሰብ እለ ጽሑፋን አስማቲሆሙ ውስተ መጽሐፍ እስመ ውእቱ ፈነዎሙ ምስለ መላእክቱ ከመ ይኩኑ ሰምዐ እምአይሁድ ዘአምኑ ወነገሮኒ ለጲላጦስ ዘኮነ ወየአክሉ መጠነ 50 ምዕት እደው እምሮማውያን ወእምጽር ወጸሐፉ ኩሎሙ በእደዊሆሙ እንዘ ይብሉ ሰምዐ ተረፈ እምአይሁድ እለ ኮኑ ሰምዐ ዘአምኑ ወነገርዎ ለጲላጦስ ኩሉ ዘኮነ ወአንበርዎ ሮማውያን ለይእቲ መጽሐፈ መልእክት ውስተ መዛግብተ ጥበብ በሀገረ ሮሜ እስመ ጲላጦስ መስፍን ሰበከ ቅድመ ለሮማውያን ወለጽር ትንሣኤሁ ለእግዚእነ ኢየሱስ ክርስቶስ እምቅድመ ሐዋርያት ወሰብአ አርድእት ሳሎ ምሕረቱ ይሃሉ ምስሌነ ለዓለመ ዓለም አሜን።
በስመ አብ ወወልድ ወመንፈስ ቅዱስ አሐዱ አምላክ። ጥንቱ መጽሐፈ ሥርዓት ዘወጻእመን በለማርቆስ ሐዋርያት መካነ ማዕርቃ ዘምስት ዛምበሩ መምህራን ሊቃነ ጳጳሳት ክቡራን መጋቢያነ ምስጢር ሩታነ ሃይማኖት ዘትናገሩ ውእትነ ማርያም ዘልፈ በአመት ናገሩ በራእይ ወበአመት ናገሩ በሕልም ወበአመት ናገሩ በጋድ ሁሉ ምንቶ አባ አብርሃም ወአባ ማትያስ አባ ማቴዎስ ገባርያነ መንክራት ወዜና ነገሮም አለ ጽሑፎ ውስተ መጽሐፈ ታምሪሃ ለእግዝእትነ ማርያም ዘከመ ተናገሮ ወዘከመ ገብረት ሎሙ ተአምራቶ መንክራቶ መጽሐፈ ሥርዓቶ ምስለ ተተርጎመት መንገለ አረቢ ለግዕዝ በብሔረ አጋዕዝት በመዋዕለ ጳጳሳቲነ አባ ሚካኤል ወኤጲስቆጶስነ አባ ዮሐንስ እምአመ ወፁ እምብሔረ አጋዕዝት በሰለስቱ ዓመት በመዋዕለ ይውለድ ምስለ ዘርዓ ያዕቆብ ዘተሰሜ ቆስጠንጢኖስ እምአመ ነገሠ በሰባቱ ዓመት ወመጽሐፈ ሥርዓቶ ምስለ በዚህ በኩሉ ሰንበት ለለሰሙኑ ወበኩሉ በዓላት ያእግዝእትነ ማርያም ኢያጽሩ አምቦተ ተአምሪሃ ለእግዝእትነ ማርያም ውስተ ኩሎን አብያተ ክርስቲያናት በአብይ ክብር ወትውሴት እስመ ክብርት ይእቲ እግዝእትነ ማርያም ወአልቦ ዘይከብር እምኔሃ ታሕተ እግዚአብሔር ወአውገዙ ከመ ኢያብጥሉ አምቦተ ተአምሪሃ ለእግዝእትነ ማርያም በኩሉ ሰንበት ወበኩሉ በዓላት ያእግዝእትነ ማርያም ወበዓላት ያስተዝውቱ አምሰው ለናሴ ቅጽረታ ወአመ አስሩ ወሰዱሱ ዘተስጋአ እስከ እስራዋ ሚሶስና ይዞ በዓለ ትንሣኤውና አማዙ ለመስከረም በዓይተ ስዕለ እግዝእትነ ማርያም ውስተ ሀገረ ጸደንያ በመካነ መሪና ወይት ስዕል ትመስል ውስተ ሥጋውያን ትበጽሕ ሀፍ እምኔሃ አመ እስራዋ ሚሩ ለዞር ወአመ እስራዋ ሚሩ ለጥቅምት ወአመ ሰዱሱ ለኅዳር በአታ ውስተ ምድረ ቁስቋም ወአመ እስራዋ አሚሩ በዘርዕ ዘካርያስ ተቋም ማይቶት ወአመ ሰሉሱ ለታኅሳስ በአታ ውስተ ቤተ መቅደስ አመ እስራዋ አሚሩ ለዞር ወአመ እስራዋ ሰኑይ በዘገብረ በዓለ ኤጲስቆጶስ ወሰብአ በዓለ ላቲ በዛቲ ዕለት ወሀበቶ ልብሰ ዘይተገብረ በነዘቦ መንበር ዘኢይነብር ዲበው ካለ አመ እስራው ሰሙንና ወአመ እስራው ተሱ በዘወርነቶ ለመድኃኒነ በዝወር ወአመ እስራው አሚሩ ለጥር ዕረፍታ ወአመ እስራው ስድሱ ለየካቲት በዘወአ ወወልዳ ኪዳነ ምሕረት ለዘገብረ ተስካሮ ለጸውዐ ስማ አመ እስራው አሚሩ ለዝወር ወአመ እስራው አሚሩ ለመጋቢት ወአመ እስራው ወሰሙኑ ወተስዑ በዘወሀበቶ ልብሰ ዘይተገብረ በእደ ሰብ ወአመ እስራ ወአሚሩ ለሚያዝያ ወአመ አሚሩ ለግንቦት ልደታ በወልደ ይሁዳ አማስኑ ለመስከረም ልደታ ወነ ለሰንበት ልትይቀሩ ከማህበራ አበዊነ ሊቃውንት አመ አሚሩ ለግንቦት ልደታ ወአመ እስራ ወአሚሩ ለዝወር ይዝጋቡ በምድረ ግብፅ ውስተ ቤተክርስቲያን እንተ ትሰመይ ደብረ ምጥማቅ ወይመፁ ምስራቅ ወምዕራብ ሰሜን ወደቡብ ወኩሉ አብዙ ዛየሩ በመስቀሉ ወበዓለ ወይዙ ከቢረ በዓላ ለድንግል
እስራው አቢሩ እስከ እስራው አምሱ በአቢ ክብሮ በአቢ ፍስሐ ወድንግል ታስተርዮ በዝንቱ ሐሙስ ብሏል ዘንበለ ስርዓት ምስለ መላእክት ወጻድቃን ወሰማዕታት ምስለ ወተባላት ክርስቲያን የኢዩ ዋጋድ ወይጎሩ በአለ በአቢ ፍስሐ ወባቢ ክብራ መስራው አሚሩ መስራው ሰልዩ መስራው ሰልሱ ምስሌውን አመስራው ረቡ በአታ ሙስተምደር ግብፃቢ በአልባ መስራው ሐሙሱ በዘተከል ወዳ አብትሮ ይጉሳን ወረሰዮ አዋለ በዝወር አመሶ ሙሉ ለሰኔ ወዛ አንቃ ወልዳ ማየ እንቆፍን ወኮን ፎስ ለዱያን ማአመስራሁ ለሰኔ በዘተጋቡ ሐዋርያት ወበዘወረደ ወልዳን ህንጸተ ቤታ አመስራው አሚሩ ቅዳሴ ቤታ አመስራው አሚሩ ለሐምሌ ወኮና ኩልን በዓላትያ ለእግዝእትነ ድንግል ለእግዝእትነ ቅድስት ድንግል በቅኔ ማርያም ወላዲተ አምላክ 30 ወሰላሳ ወያኩኑ ለእላቱ በዓላት ከመ እሑድ ሰንበት ወኢይጎር ቦቶን ወኢምንትኒ እምዓመት እስከ ዓመት ወእስከ ዓለም በእላንቱ በዓላተ እግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ወበኩሉ ሰንበት ወይበጽሐ ሀበ ቤተ ክርስቲያን ለሰሚያተ አምርያ ለድንግል ወአውጎዙ ሊቃነ ጳጳሳት እላ ቅድም ለዘኩረተ ስሙ እደው አው አንስት ለማይቆነው ምክንያት ወኩሉ ነው ለስጋ ወኩሉ ግብር ዘይከል በወያ ውስተ ቤተ ክርስቲያን እስመ ለኩሎም ዘይሰሙ መጽሐፈ ተአምሪሃን ዘይነበብ ተባርኮም እግዝእትነ ማርያም እምይእዜሰ ለደው እምይእዜሰ አንስት በእላንቱ በዓላተ እግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ወበእሑድ ሰንበት ይትጋቡ እድ ወአንስት ውስተ ቤተ ክርስቲያን ወእምድኅረ ፍጻሜ ቅኔ ሰላም ያውፅኡ ሰርገዋቲሆሙ ሰርገ ወርቅ ወቡሩር እምእደዊሆሙ ወእምአጻብዕሆሙ ወእምክሳውዲሆሙ ወእምአእዛኒሆሙ ወእምአርእስቲሆሙ ወባቱ አንስት ሰይት በልቦባ ርዕሰም በከመ ነገረ ጳውሎስ ወንድለው አስተጋቢውን ምንናው ለሰሚያተ አምርያው ለማርያም ወይኩን አብይ አርሞ አልቦ ዘይትናገር ወዘጸናቆ ወዘደክመ ነቢሎ ይስማ ወእምጥማ ቦዘተ አምርያ ለእግዝእትነ ማርያም ይባርክ ካህነ ዘያት ምስራቅ ወምዕራብ ሰሜነ ወደቡበ ወእምዚያው አክሊለ እምዲበርሱ ወይስግድ ቅድመ ታቦት ምስለ ስልሰ እመይ ቀሲሱ ወእመይ በስመ አብ ወወልድ ወመንፈስ ቅዱስ አሐዱ አምላክ በስመ አብ ወወልድ ወመንፈስ ቅዱስ አሐዱ አምላክ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ባርክ ለምሳሌ በስመ አብ ወወልድ ወመንፈስ ቅዱስ አሐዱ አምላክ በስመ አብ ወወልድ ወመንፈስ ቅዱስ አሐዱ አምላክ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ባርክ በስመ አብ ወወልድ ወመንፈስ ቅዱስ አሐዱ አምላክ በስመ አብ ወወልድ ወመንፈስ ቅዱስ አሐዱ አምላክ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ባርክ ሰሜን በስመ አብ ወወልድ ወመንፈስ ቅዱስ አሐዱ አምላክ በስመ አብ ወወልድ ወመንፈስ ቅዱስ አሐዱ አምላክ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ባርክ
እግዚአብሔር ቃል ወፃምነች ተበስዮም ጊዜ ማርያም ንጉሥ ወፃምነች ደላዊ ዘባመን ዛሰሶ ለበግ ጉዱፍ ወሰበረኮ ጾሩ ዲዮሞት ኮቱ ተበስዮም ጊዜ ማርያም ድንግል እንተ ቢች ተበት ከማሰሪያዋን ማምንን ተገደፋ እግዚአብሔር ውስጥ ተደይ በዚያው ጊዜ ድንግል ማርያም ምድር ቅድስት ተበጻች እግዚአብሔር ዘይጻን ዲበደመና ብሩህ ወባ ውስጥ ተች ተበስዮም ጊዜ ማርያም ድንግል ዘአስተርአየ እምኔች እግዚአብሔር ቃል ዘያን በቁሳኑ ተበስዮም ጊዜ ማርያም ድንግል ዘሰብረ ብች እግዚአብሔር ይትወለድ እምኔች ቃል ዘንሰብ በጡም ስላቦ መንፈስ ቅዱስ ተበስዮም ጊዜ ማርያም እሙ አንተ ዘሐዋርያው አነ ተበስዮም ጊዜ ማርያም ድንግል ዘወለችላ አማኑኤል ዘአቀመ አይተመድምላችን ወለምስናም በረድቱ ሰላም ለቸው ጊዜ ማርያም ድንግል ተወለች አምላክ እንዘ ይትነሰት መሰረተ ማኅፀንች ሰላም ለቸው ጊዜ ማርያም ድንግል ተወለች ንጉሥ እንዘ ይትራ ወንዘ ይትወለድ ሰማይ ተመድምላችን ወተሰመች ዓመተ ልደተ መድኃኒነ ቅዱስ ሰላም ለቸው ጊዜ ማርያም ድንግል መረከብች ወቆሰ እግዚአብሔር ይስላች ጸልዮ ሰአል ለነ ምሕረት አብቆ ልጅ ከመይስረ ለነ ኃጣውኢነ ተአምኑ የዓለም ቅድስት ድንግል በክልኤ ማርያም ወላዲተ አምላክ ጸሎታ ወበረከታ ያህሉ ምስለ ኩልነ ሕዝበ ክርስቲያን ለዓለመ ዓለም አሜን። ከመታምሩ ልደታ ለእግዝእትነ ማርያም ዘከመ ትከብር ጥቀም አዝማዲሃ ወእምነ ኩሉ ዓለም ንነግረኩሙ ወሶበ ተፈጸመ መዋዕለ ጽንሳ ለእማ ለሃና አማሚሩ ለጉለት ወለተ ወሶበ ተፈጸመ ሰለስቱ ዓመት እንዘ ያሃንጹ ማርያም ለወለቶም በንጽህ ትቤሎም ሐና ለኢያቄምታ ተዘከር ዘተካሄድነ ለእግዚአብሔር ና ወለትነ ቁርባን ለቤተ ክርስቲያን ለቤተ እግዚአብሔር ያው
ከመይጻካየትነ ወለተነ ምድር ዘንበለ ለቤተ እግዚአብሔር ወሰበ ሰማይ ያጨም ዘንተ ነገረ እንዱሲቱ ሀና ተፈሳ አብይ ፍስሐ ዋስተጋባ ኩሎ ዘይከውን ለፍኖት ለቤተ እግዚአብሔር ወፀው አዝማዲሆሙ ወአይሩክቲሆሙ ወኩሎ ሰብአ ቤቶሙ ወሆሩ ወነሱ ወለቶሙ ወአብኡዋ ውስተ ቤተ መቅደስ ወሰበሰሙ ካህናት ወኩሎሙ እለ አለው ውስተ ቤተ መቅደስ ወጽኡ ለቀበላዎሙ ወተአምዑዎሙ በአምሃ መንፈሳዊት ወአስተብጽእዎሙ ለኢያቄም ወለሐና ብእሲቱ ወለወለቶሙ ማርያም ወአንበሩ እደዊሆሙ በላዕሌሆሙ ወባረኩዎሙ አብየ ብራኬ ወይቤልዎሙ በአማን ነጸረ እግዚአብሔር ላዕለ ሐዘነኩሙ አስተፍስሐኩሙ በዛቲ ወለት ትሕርት ወበጊዜሃ ሀሌ ዘካርያስ ሊቀ ካህናት በእንተ ሲሳይ ወጠቃ መጥቃ ወአስተጋባ ኩሎ ህዝብ ወይእተ ጊዜ ውስተ ጉባኤ ህዝብ ፋኑኤል ሊቀ መላእክት አስተርአየ መልዕልተ ሰማይ እንዘ ይሰፍሕ ክነፊሁ ወይነስእ ህብስተ ወጽዋ ሰማያዊ ወይቤ ዘካርያስ ከሰተ ሊተ ክብሬ ወአምላከ እስራኤል በማእከለ ሁሉ ህዝብ ወተንሥአ ከመ ይንሣ ወይትወከፍ ህብስተ ወጽዋ ስብሐት ጸሎታ ለማርያም ወስለታ ያድኅነነ እማትወልዳ መዓዛን ማትወልዳ ያድኅነነ ጸጋው ውስጥ ሁሉ በረከታቲሃ ለዛቴ ጊዜ ይእዜነ ቅድስት ለዓለም
ጸሎታ ለማርያም ወስደታ ጸሎታ ለማርያም ወስደታ እግዚኦ መሐረነ እግዚኦ አምላኪነ ውስተ ሰማይ ተወከፍ ጸሎተ ወተስሃለ ወለተ ሩፋኤል ወለተ ሥላሴ ሚካኤል ሶፊያ ሰማያት ኤርትራ ነገር የወንዶም ስሜቱ ከሞት ያገር አሁን ደስ
شون لو مع التغرب زهدي لو قالوا تما بذات قشهم قالوا ملا خينهم بيننا هنا قدس صاركم ما بلبكم لغاتكم مسانا قدس كلهم مسانا قدسا لا قدس كلنا يقول الله ما مسانا لوني مارن ما مسانا لا نو يجزي صبوكينا سنانا قاتاملوا معلتي أبوذات كانت دايماً قليهم قشهم عادنا قليهم قلس الحاجات يوم نقول وينقول زيادة مسانا له أدي مريم لما مسانا له كلنا ما بفحات زيادة زيادة نعم الله نمسكنه بسم الله والولد ومنفس قدوس على أملاك آمين عجل ما نسولت الساعة تدفينا نسلي وبيتا كل عالم زحاسك زيادة راب نفسنا نسقانا منفسنا نتفوس مسراها بعد الدخاب ويتانا نام لحنا ملحنا نيس كرسوس نبنا بيتروس سخاكو عيخا بنصاحو زيان بتكساني كان سعينا سيولا بدكتات كتفوان كنا وطوان هايقولون يوم مفتح منقس سمعتنا آخاك هبكاي عمد زاسر كاف سماي استاسر كوني عمد فتح خير ما بسماي تفتح خوني زوال كاين صاخا صوبتنا نستنبارت كلهم ببسمهم بغالهم بس كدس تفتحوا الناس وصولي هون حتى برينيام تهم كوباي بقال بريخاهم فلتاتن زي فلتاتن انت ودلو ويتانا زمان قلتها أبوتاتين أدياتين حواتين حاتين أسنعك علوهم انت محصنهم انت ومغا حاتياتين بدلنيان تهم كنا عند عد بريخا فتحاني بابسلس قدس أول وفس قدس تفتح الناس وصولهم حتى بدلنيام تهم كوباي بقال بريخاهم تفتحوا ومحاري بعد زعم حرت مفكر سبتهم كاكزيابر الله نعلم حتى تتلعب عشان ودنا نستبارت كان صحهم تقبل نازل على المدبران قول أبرار له وبيتاقوا لحتاتهم من حدا قول له اسغلوا ومفكر سوهم وكزيابر الله بعد زعم حرت معات كاز رحق معات كاز بزع صادق نعين باريخ حتى يسري اللي نخلهم سوتنا نستبارت كون كابدلن كابرق مناك عنهم وقويتا بين زاربهم من سرعهم من حسبهم كلنا خان تبدلنا كا احنا قلنا سريلنا نحسيلنا يقرب لنا زيابير املاخنا نسالوا وقسوهم وقويتا استفتحنا الناس ازوصانا نورنا كل زوام فتحيهم حتى تنيا بدلنيا زوام عند عباره افتحني وقويتا انا عين اسداوت نزمال كلهم نسومات نبزلوا وقطاتين اداتين ماماتن كلنا تباركنا تنزلنا تنسعنا ذكرنا وأملاخنا نوزعمتان نوح زمنات مسركم سلام حالونا صورنا صلاتنا قلتفك أهدالنا وقويتان وبصو وقدس رسلك أباساتنا باباس بيزكرو وبصو أباسنا باباولوس بيزكرو أملاخنا نوزعمتان نوح زمنات مسركم سلام حالونا صورنا صلاة وقويتان مفكر زيابير أملاخ مرحاقرنا ذكرو بصدقن بسلام حالو صورون صلاتهم قلتفك أهدالنا وقويتان لك أباساتنا بسكوباساتنا قساوستنا دياقوناتنا نابونستيسن مزبران اندناقلن ونقصاتن ردان طوارن زيبلن زختاماتن صوبوتنا نستن أرقوتن انساناتن حمسا قدست لتكسان قرار ممزلو زوخان كلهم ذكر إنت كرسوس أصنع يوم وقويتا بغنات حيمان الصنيع مزبوطو ولت الفعال ولت سلاسي ولت سبيا قبر مكايل نفسات يوم عارفها بترو وقرنتها بتنسفر من سماعات وصلنا أبطاتنا نجاتنا حواتنا حتنا ذكرهم نسوم سابرام ساكني أقوى من أمر أنا أمكا كل بدل المرقم أمكا بعدتك عاسخا محال موقازنا لنا وخدت برسة مسكحات مسارنا ويانكا مسنبارا لنا وقيتا طببن حيلن لبن استوعالن أمرنا هابنا كل ساعة بصفاتنا كل سيطان كابحج أساسنا لفتسيمنا هم رعبورنا وقيتا فؤاد كان الليت كان كل ساعة نفتسم هابنا سمناهم كلهم كسان سماتاتنا من سماتا مصحفي وصحابنا وقيتا لا يسكرسوس مسؤول مسمى فس قدسن كبرن سلطان بوزلنا كالهم كل ساعة نزل على العالمين آمين داسي ملاقات المصوات هواريات تبقى تيرنا بسلطان بالأملاك داسينا مصواتنا تبقى نقبلنا سنة تابي ولدهم ما يحالوا نفسها بوجواء ماتيو قبر مكايل وصوفيا ولد سلاسي ولد رفايل نفساتهم أربابة الوكل نتوابة نسفر من سنة وصلنا نسوم زابرام ساكني أقوبنا أمرنا حزنا نازلنا
ቅዳሴ መላእክትን መስዋዕት ሐዋርያትን ዝተቀበለ አምላክ ቅዳሴና መስዋዕትና ቀና ሊቀበልና ሕፃናት ያወለዶም ይሓሉ ዝንቅድሶ ቅዳሴ ድማ እግዚአብሔር ዝኸብረሉ ንሕና ንባረኸሉ ህይወት ንረኽበሉ ይኹነልና። ዓመት ነፃነት ናይ ዝመዓት ድማ እግዚአብሔር ይባርክናትና። ዓመት ነፃነት ድማ ሰላም የምፃልና ፍቅሩን ሰላሙን ይውደልና። አሜን። አቡነ ዘበሰማያት በከመ በሰማይ ከማሁ በምድር ሲሳይ ዘለለዕለትነ ሀበነ ለነ አበሳነ ጌታዬ ጌታ በአንድ ጊዜ ውስጥ ተመልሱት አላ አድነን ወበላን ሁሉ ኩሽ ለዚያከይት መንግስት ኃይል ስብሐት ሰላም ቅዱስ ገብርኤል መልአኩ ቅዱስ ማርያም ሰላም አብራችን እንዲበላቸው እንዲመስላችን በእግዚአብሔር ጸዋ ሰላም ናቸው። ታቲ ማንስት ወግረ በዚህ ተፈሲር ዘተው ማርያም ጸጋ እግዚአብሔር ስለሽ አሎ ጸልይ ማለት ተጣራ ወልጭ ኢየሱስ ክርስቶስ በመይ እስራኤልና አጣናነ ይፍታ ወይ ስለ ጊዜ ነው አምላክ ነው ወላዲ ኢየሱስ ክርስቶስ ካንዲ ከካይና ሰራያት ወደ ሳሳው ሰምከንሳ ዘዋሃቦ ስልጣን ላውና ወራዶ አሁን ካይና ሰራያት አለ በለው እስራኤል ኩማታ ተቆ ዘበርኩ መሂባ አምራው ያምራው በስሙታው በክል ንሰኩስ ከዚህ አወይ ካህናት አወይ ዲያቆናት አሁን ተዋይባት በስሙ ሁሉ ታኑ ታነ ይረሲን ይረሲ ሁሉን መስማት እግዚኦ ማረን ክርስቶስ ወላሰቶ እግዚኦ ወምድማ በንተክ ዝነ ማርያም ማረን ክርስቶስ ወላሰቶ ክልተ ጊዜ ብልት ፍልተዘክ ተዝገሩና ኃጢአትና ሐደግና ዘያርታህና ዘያርታህኩም
እግዚአብሔር አምላክና አበረጋ ቁርባን አቤት ተቀበልካት ነው ውስጥ መርከብና አብርሃም አብረስንባ ለያዛውን ባቆርሜሌዎስ ዳዊት አባውዱ ኦሩና ያብሳዋ ቤተ መቅደስ ክልተ ሳንቲም ካመለት ተቀበልካ كل قدسم كان زورون حات بارهم وبان قربان تقبل بجعاتهم بزعلم بسمسن سنة وقفل لهم وسعد زلالم عالمنا آمين ክርስቶስ አምላክና ናይ ማሐቁ ጌታና አብቃና ናይ ገላም ፀውዖኻና መርዓት ፈትካብ መዝባርን ካሎምነት ማይውና ወይ ለውጥ ካያነዛብ መራስ ቀረበ ወይኒ ኩጎር ዕጁን ባርቋን ፀሐይ ወሻዕሊ ወድ ነፍስናን ስጋና መንፈስናን እርጉም ፈውስን ይሁን ወወዱ መንፈስ ቅዱስ ምሳና ሁሉ ወደ ደስታን ሓጎስን ምላ ሰናይ ነገርን ህይወትን መድሓንቲ ልቦናን ፈውስን ምክሩ መንፈስ ቅዱስ ንኩሎም ብፃዕን ዘለዓለም ዓለምን አሜን لهم بزعن زلالم عالمنا آمين لهم بزعن زلالم عالمنا آمين بزعن زيابر عمله بوغيو آمين والوعد ويتعمل عنا سكسون بروغيو آمين كلنا مسنع المنسن زغنهم بس كنت سبراك تسون بروغيو آمين ولزعن زيابر عمله بروغيو آمين والوعد ويتعمل عنا سكسون بروغيو كلنا مسنع المنسن زغنهم بس كنت سبراك تسون بروغيو ولزعن زيابر عمله بروغيو آمين والوعد ويتعمل عنا سكسون بروغيو كلنا مسنع المنسن زغنهم بس كنت سبراك تسون بروغيو زلالم زلس كل ساول بس كنت مسكان كبرين قبالهم مساعد زلالم عالمنا آمين أبطاتين أجراتين عواتين عاتين منتين من جسم مسوى سبيو يا رجل من كأبو اسمع خنا يتوقف جس كنا زولنا من كسر خنا وذكر اسم مسواتهم تقبله مسواتها قربان كاري قبلك داسي ولاد مسواتها ورث تقبل أملاك داسي مسواتنا قبلنا ونزول سمعت بيت أبوي كسيس بتاعت الصلاة ذكرنا لمنك زيابير نونت كعلوا مسوات قربان كون غبرو غسي قبل كا غويتا تدحنا نسمر او غويتا كتدحنا نسمر او غويتا تدحنا نسمر فرحات زيابير ابزلنا يقولنا تطلب
Amen.
ቅዱሳን ዝኾኑ ደቀ መዛሙርት ቅዱሳን ዝኾኑ ኣገልገልቲ ሐዋርያት ኡፍ ኢልካ መንፈስ ቅዱስ ዘርከሉ መንፈስ ቅዱስ ተቀበሉ ዝሓሉ ኩሎም ሓጢኣቶም ክሕደገሎም ዘይሓደግሎም ግን ሓጢኣቶም ኣይክሕደገሎም ዝበልካዮም ሕጂውን ኣብዛ ቅዱስ ቤተክርስትያን ካብ ኩሉ ግዜ ናይ ክህነት ስራሕ ዝሰርሑ ቅዱሳን ኣገልገልቲ ኣብዛ ዓለም ዝሓጢኣት ክርስቶስ እዩ ኩሉ ማሰልቲ ዓመፃ ይፈትሑ ከኣስሩኖ ጎይታ ስኻ ስልጣነ ክህነት ይከኣቻ መከርሰብካ ምሕረትካ ንድምደልና ኣለና ዝባርካ ሰውትን ኣንስትን ኣቦታተይን ኣዴያተይን ኣሕዋተይን ኣሓተይን ምንታይ ምንትንኩም ዝኾምቱ ኣገልጋሊካ ንብሉ أكون سوي خالص ما نمزلوا كلهم ما نملك لنا فقد أسرقنا ما سرحات ياتنا ورسولنا ويتا فلتنا بفرز كفلتنا بساعتين بتوكل كنا بفاد بيقولوا أنا بسرعة وكافت مسانت بدلنا كا نحسب لهم سولتي قمروا وكرس ويتا خلصتنا حتى ياتنا سريتها لنا أرخنا قدسنا ناس أكبرنا نقول سواء مفتحيهم حتى ياتنا من الجنوب ما تكبر مفتحني ولو مكرس ويتا كل سنة حتى الناس اللي تعبنا ورخنا أبزنا ناس أقولنا كل صوم تحيهم
ሳግሪቲኮ አይማቲከ ገብረ ሚካኤል ወለተ ሶፊያ ወለተ ሩፋኤል ወለተ ሩፋኤል ወለተ ስላሴ እሳቸው ማርፋ በተሮ ወገነቷ በተነስበ መንግስት ማዛው ስለፍራስ ከምላና ቅዱሳት ከም ተማስናና ለዋቁታና አምላክና መድኃኒና ኢየሱስ ክርስቶስ ምስጋና ጥሩና አቅርባለና ረም ስሆን ሰማይ በአምሳ ማዕረግ ነው ስሆን ቅዱስ ነው ዘላለም ዓለም አሜን ዛለ ሲያዘ በልኩ አዝሉ ካን ያቆን ሁሉም ምእመናን አይ መስኪን ሰው አገልጋይ ነው ባስልስ ቅዱስ አወሉ ፍስ ቅዱስ ወበቅዱሳ ሰማይ ስራና ሰው ከእግዚአብሔር ያሳስን መንፈስ ከዚያው ወንታ ሃይማኖትና ሰው ከእግዚአብሔር ያበለን ያዋይ ወለተ ወለቱን ሞቱ አስመርዎ መክፈልቶም ይክፍለን እግዚአብሔር ያበለን ፈጽም ኪሃግዘ ያንተሰሪካና ጳጳሳት አባ ባስልዮስ ወቱ ሊቅ ጳጳስና አባ ጳውሎስ ነሰውኮ እግዚአብሔር ያበለን ኪሆም ለነዋህዋል ጉልጉላያቱ ቃል ሃይማኖት ወነሱ ዘንድ ነው ለስማሙት ቃወምን ያለ ቤተ ክርስቲያን ወተቀሳውስና ሰውከ እግዚአብሔር ያሳስልም የሆነ በዛብ ክህነ ፀሐቀ ወፍራተ ሲያሁ እስከ ፍጻሜ ይጸጉ ወሳሙሆሙ ይትወከፍ በተጃቆናና ሰውከ እግዚአብሔር ያቆኑ ወጽውጽ ነው ይሮሱ ወበቅድስና ይኩለው ሳሙሆሙ ፍቅሮም ይዘከር በተንከል ያቆናት ወራኩስ ወዘና ሰውከ እግዚአብሔር ያቆኑ ፀሐቀ ሃይማኖቶም ይፈጽሙ ያንተበለታ ወማስማት ናሰው ከእግዚአብሔር ስማ ጸሎት ወልድ ወደ ሰከመን በስኩልሽ ይጸቆሩ ሳባዊ ወይቶ ከሰማሞ በእንትናግና ሰው ከእግዚአብሔር ያቆ ማግለልና ወይኑ ለእግዚአብሔር ወደ ዋዋል ወይቶ ከሰማሞ በተመሳቀሳና ሰው ከእግዚአብሔር ያቆ ማስው መትግሲን ስው ለዛውያን ወማማይና ሰው ከእግዚአብሔር ያቆ ሃይማኖት በእነሱ ይቀሩ ያንተመሳቀሳና ሰው ከእግዚአብሔር ያቆ መፈተስና ወህዝበተ ዳግም ልደት ለሰይት ኃጢአት ወማገር ቅዱስ ሥላሴ ይቱሞሙ ያንተመፍቀር እግዚአብሔር ባያገርና ሰው ከእግዚአብሔር ውዛ ሰላም ይሰው በማይከኒያ ያንተመቃነት ወልደ ምስጣና ሰው ከእግዚአብሔር ጥበብ ወፍራተ ሲያው ያቆ ያንተኩላና ሰው ከእግዚአብሔር ያቅድም ሀሊዮ የሌለ ለሃዱ ባህሩ ሐቆዘ ሲኒ ወዘየ ተለነብበ ወይስ ናሰው ከእግዚአብሔር የማነሳሪ ብሮሙ ያቆም ማህደር ይሆን ብለና ወሰላም አንደሩዋ ሙስማና ሰው ከእግዚአብሔር ያቆም ሲሳየም ዘለለቱ በእንተ ዝናቱ ዘና ሰው ከእግዚአብሔር ያዘሙ ፍጹም ያንተ መቆሃና ሰው ከእግዚአብሔር ይፍቶሙ አሰሪሆሙ አሜን ክርስቲያን ወተሳለ እግዚአብሔር ይፍቶሙ በሰላም ወስተቢሮሙ አሜን ኪራናሱ ዘሳዳና ሰው ከእግዚአብሔር ያቆም ትዕግስተ ወትምህርተ ሰናይ ወሰጡ ጻሞሙ ፍጹም በእንተ ህሙማን ወዱያና ሰው ከእግዚአብሔር ቁጥረ ይፈውሶሙ ወይፈውስ አህሎም ለተላሊፎሙ በእንተ በኖ ቅዱስ ቤተክርስቲያና ሰው ከእግዚአብሔር ይጸጉሙ መካነ ዕለት በእንተ ጣቦስ ዋሮኛ ዋሮኛ ሰው ከእግዚአብሔር ይትቀየሞሙ ነህየ ወሳተ ያቆሙ ማአቱ በእንተ ዝናማና ሰው ከእግዚአብሔር ይፈርዱ ዝናማ አበዘ ይትፈቀድ መካን በእንተ ማያት አምላክ ሰው ከእግዚአብሔር ይብላጭ እስከ መስፈርቱ አቅሙ በእንተ የምድር ሰው ከእግዚአብሔር ያባብ ያለም ወለዘር ወለማይር ሁሉና ለወዝሮት ስራ ሰው ከመንሰላም ነው ይሰጎን ነው ያበራ ታላቢነ ለክረም ሰዓት እግዚአብሔር አምላክ ከወዘር ወዝሮት ነው ይወከር እንዘሳን በመንፈስ ቅዱስ ነው ለቢሆን ማቆዘጋው ተመካፈስ ወሲያሙ ታነት ዲያ መሰረት ነው ተዋለ ተቀበለ ሰዓት እግዚአብሔር አምላክ ከወዘር ወዝሮት ነው ይወከር ኩሉ
ክብርን ዘላለም ናት ያመለኩት ዘላለም ዓለም አመት ስብሐት ወክብር ስሉስ ቅዱስ ይደሉ ወመንፈስ ቅዱስ ስሉስ ሁልጊዜ ጊዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ወመንፈስ ቅዱስ ስሉስ ሁልጊዜ ጊዜኒ ወዘልፈኒ ወለዓለመ ዓለም ስብሐት ወክብር ለስሉስ ቅዱስ ይደሉ وزفني والعالم على سماوات وكيل لسلوك كل دارو ومفسدوس كل جزياني وزفني والعالم على آمين كل زيام تقول ክርስቶስ ወዘኢያም ልደቶም ማርያም ድንግል በክሊል ካወደ መንፈስ ቅዱስ እስከ ምጽአቱ አዳስ በከመ ይቤ ጳውሎስ ብዙ ዘተይሁ መልእክቲ ጳውሎስ ናብ ሰሎሜ ምዕራፍ 4 ካብ 14 ክሳብ መፈጸምታ እዞም ፈጸምቲ ሕጊ ዝወርሱ እንተው ዝኾኑ ግና እምነት ኮንቲ ምኾነት ተስፋ ከዓ ዋጋ ኣይነበራን ከመይ ሕጊስ ቁጣዕ እዩ ዘምጽእ ኣብቲ ሕጊ ዘይብሉ ግና ኣብኡ ምፍራስ ሕጊ የልዎን እቲ ተስፋ ካብ እምነት እዩ ስለዚ ዘርአ ኣብርሃም ኩሎም ነዚ ተስፋ እዚ ብጸጋ ክወርስዎ እዮም እዚ ከዓ ፈጸምቲ ሕጊ ጥራይ ዘይኮነሱ እቶም ከም ኣብርሃም ብእምነት ዝጸድቁ እውን እዮም ከመይ ኣብርሃም ብእምነት ኣቦ ኩልና እዩ እዚ ድማ ኣቦ ብዙሓት ኣሕዛብ ጌረካ እየ ዝብል ጽሑፍ ስለ ዘሎ እዩ ኣብርሃም ኣብ ቅድሚ እቲ ዝኣመኖ ኣምላኽ ኣቦና እዩ እዚ ኣምላኽ እዚ ንዝሞቱ ህይወት ዝህብ ንዘለዉ እውን ናብ ህላዌ ዝፅውዕ እዩ ከምቲ ዘርእኻ ከምኡውን ክኸውን እዩ ዝብል ዝተነግሮን ኣብርሃም ኣብቲ ተስፋ ዘይብሉ ተስፋ ብምግባር ኣቦ ብዙሓት ከም ዝኸውን ኣመነ ኣብርሃም ወዲ 100 ዓመት ኣቢሉ ስለ ዝነበረ ክወልድ ከም ዘይክእል ሳራ እውን ማህፀና 5 ሰዓት ዝሞተ እናረኣየ እኳ እምነቱ ኣይደኸመን ግና ብእምነቱ እናበርትዕ ዳኣ ንኣምላኽ ክብሪ ሃቦ እምበር በቲ ኣምላኽ ዝሃቦ ተስፋ ኣይተጠራጠረን እምበኣር ኣምላኽ በቲ ዝሃቦ ተስፋ ክፍፅም ከም ዝኽእል ኣጸቢቑ ተረድዩ ነበረ ስለዚ ድማ እምነቱ ንጽድቂ ተቆጽረሉ ግና እቲ ንጽድቂ ተቆጽረሉ ዝብል ንኣብርሃም ጥራይ ተጻሕፈን ንዓና እውን እዩ ንዓና በቲ ንኢየሱስ ጎይታና ካብ ሙታን ዝተንስኦን ንኣምን ከም ዝቁፀረልና እዩ ንሱ ምእንቲ ሓጢኣትና በጃው ዝኾነ ንዓና ንኸድሕን ጽድቂ እውን ካብ ሞት ዝተንስአ እዩ በረከት አብ ወፍተወልድ ወሀብተ መንፈስ ቅዱስ ወልድ አልዋሕድ በሰባት ቅዱስ ይወልድ ይወልድ
አሜን። ራእይ ዮሐንስ ምዕራፍ 20 ካብ 1 እስካብ ፍጻሜ። ሽዑ ሓደ መልአክ ኣብ ሰማይ ክወርድ ረኣኹ። ከሎ ረኣኹ በርኖ ናይቲ ዓሚቕ ጉድጓድ ገዚፍ ዕሙቕ መውቅዕን ኣብ ኢዱ ሒዙ ነበረ። እቲ መልአክ ከዓ ነቲ ገበል ማለት ነቲ ዲያብሎስ ወይ ሰይጣን ዝበሃል ናይ ዘለኣለም ጥንቲ ተመን ሓዞ 1000 ዓመት እውን ኣሰሮ። ድሕሪ ደጊም ነዞም ንሃዛብ ምእንቲ ከስሕቶም ኢሉ እንተን 1000 ዓመት ክሳብ ዝፍጸማ ናብቲ ዓሚቕ ጉድጓድ ደርበዮም። ኣጽዩ ድማ ኣብኡ ልዕሊኡ ማህተም ገበረሉ። ድሕሪ እዚ ንቑሩብ ግዜ ክፍታሕ ይግብኦ እዩ። ድሕሪ እዚ ዝፋናት ረኣኹ። ነቶም ኣብ ዝፋናት ዝተቐመጡ ከዓ ፈርዱ ስልጣን ተዋህቦ። ንሳቶም እቶም ንኢየሱስ ክርስቶስ ብምስካሮምን ንቃል ኣምላኽ ብምስማሮምን ዝተስፈው እዮም። እዚኣቶም ነቶም ኣራዊት ኮነ ንምስሉ ዘይሰገዱ ኣብ ምግባሮም ኮነ ኣብ ቃላዎም መሰረት ሕግ ኣብ ዝኾኑ ፃና ሃዋርያት ዝተረኸበ ዝግብዘን ሃዋርያት በረኸቶምን ጸሎቶምን
እስኩላትና ህዝበ ክርስቲያን ሁን አቡራትና ኤርትራ ኖርዌይካ በበረከቱ ብረለትን ያህልወልና አሜን። ግብረ ሐዋርያት ምዕራፍ 10 ካብ 39 ክሳብ 44 ንሕና ከዓ ናይቲ ኣብ ሃገር ይሁዳን ኣብ ኢየሩሳሌምን ዝገበሮ ኩሉ ምስክርን ኢና። ንሳቶም ንዕኡ ኣብ ዕንፀይቲ ሰቂሎም ቀተልዎ። ኣምላኽ ግና ንዕኡ ኣብ ሳልሰይቲ መዓልቲ ኣተንስኦ። ብጋዲ ከም ዝረአ ከዓ ገበሮ። እንተኾነ ጎይታ ብጋዲ ዝተራእየ ንዓና ነቶም ምስክር ምንቲ ክንከውን ኣምላኽ ቀድም ዝሓረየና እወ ንዓና ነቶም ካብ ምዉታት ድሕሪ ምትንሳኡ ምስኡ ዝበላዕናን ዝሰተናን እምበር ንኩሉ ህዝቢ ኣይኮነን። ኣምላኽ ንሕያዋንን ምዉታንን ክፈርድ ዝመደቦ ንሱ ምዃኑ ንህዝቢ ክሰብኽን ክንምስክርን ኣዘዘና። ብኡ ዝኣምን ዘበለ ብስሙ ሕድገት ሓጢኣት ከም ዝረክብ ኩሎም ነቢያት ይመስክሩሉ ኣለው። እግዚአብሔር ቃል በላዕበዮ በላዕናት سلام لكلكم وبدعوا سبسعوا على الله يا ولد وأزمن السلام عنكم تنسى مسكران لمنك على سلام يا وبالحريات وتجوز الكعب نبى بس يذكرون متبقى نبى قول يذكرون كذا والذي يقول لك صديق لما قال ساوس يا ولا تسلك وبدل ما عبرنا زل أبين جلال زبزي زال وبدل ما عبرنا زل رقم أتوقع أن الجواب لمهرة دائما سريع مضافاتنا لدياتنا عواتنا عادنا ذكر بسرعة مسنا بدرس ما قرر مقدار أنا لا أقول كم جرنا مسنا ورجت كلامنا سامو داد على ولا نحن نملك خبز دستقول زيد نقصهم ولا تعمل قد كريستوس سيولكي عنا عقلنا صرتنا بعدنا بقول تغير عقلنا عقلنا سيكون عندنا كريستوس عم بعدنا زول عقلنا سيولكي ولا سيكون كل ساتنا بعد قبلنا عادنا عقلنا نقيتنا لنا ومارم دستنا ولا تعمل معاكين سيبلكي عاد من ذلك سبات من عاداتنا عقلنا كريستوس وتغير من النار عاد كريستوس وقول تتقل سيبلكي ولا يبارينا تنفذ وقيد سيبلكي ولا من يلام لحنا ولدنا سيبلكي عقب قدام من عنا سوسنا عقب تعرض وقت مرض قل عاداتنا عقلنا ذكرنا لمنكي علنا Christos
ይባርከና ለቅድስና አመት ነጻነትና የሀገርና ኑሮድ ማይባርከና አመት ነጻነትና አምጣት ማብሰላም የጻና ሙሉ ሰላም ይወደና ጸጉ በስኩት ይወደና ቅዱስ ቅዳሴ ቅዳሴ ብላቱ ቅዳሴ ሐዋርያት ተቀበል አምላክ ቅዳሴ ላይ ቀበልና ህይወትን መድኃኒት ማይሆንና ሙሉ ሰላም ይወደና ዝጎደልና ጾማ ብላው ያርመና አቡነ ዘበሰማያት በል ሰማያት ለግራምና ስታይ ቅድስ ቅድስት አብታ አንደራት ያሰማይ ኩርባን አይደንያ ዶሚራበና
ويعطهم ذاك
سمعنا ينزل عمر سمت راي هنا كنت عاد ثلاثة سسة إبراهيم والطعمان والغنى الغابز عطاد الممس سمعت مستلالنا وقوم زلالة معلم أمين ولزعز زيارة الله بروغيوت أبدولا نوح المدام لعنة بروغيوت وأبدولا ولزعز مذكر برابط المذكر بروغيوت أبدولا مذكر أمين Brahma
ጎይታ ባርከው ወንጌል ዝቃል ዝና ጎይታና አምላክና መድኃኒት ክርስቶስ ሁሉ ምስጋና መንግስቱ ሁሉ ምስጋና ይግባ ለሞን ኩሉ ሰዓት ዘላለም ዓለምን አሜን። ወንጌል ዮሐንስ ምዕራፍ 21 ካብ 1 እስከ 15 ካብ 1 እስከ 15 እንደዚህ ኢየሱስ ለደቀ መዛሙርቱ አብጣ ባህሪ ጥብርያዶስ ከበሐድሽ ተገለጸሎም በዚህ ከምዚ ውን ተራዮም ስሞን ጴጥሮስን ማንታ ዝብልዎ ቶማስን ናትናኤልን በዓልቃና ናይ ገሊላ ደቂ ዘብዴዎስ ክልቲኦም ካልኦት ከዓ ካብ ደቀ መዛሙርቱ ብሓንሳ ነበሩ። ስሞን ጴጥሮስ ድማ ኣነስ ዓሳ ክገፍፍ ክኸይድ እየ በሎም ንሳቶም ከዓ ንሕና እውን ንሳኻ ክንከይድ በልዎ። ወፂኦም ድማ ናብ ጃርባ ኣተው። በሳለይቲ እቲኣ ሓደ እኳ ኣይሓዙን። ምድሪ ምስ ወግሐ ኢየሱስ ኣብ ገምገም ባሕሪ ደው በለ። እቶም ደቀ መዛሙርቱ ግና ኢየሱስ ከም ዝኾነ ኣይፈለጡን። ኢየሱስ ደቀይ ገለ ዝብላዕ ዶ ኣለኩም በሎም። ንሳቶም ድማ የብልናን ኢሎም መለሱሉ። ንሱ ከዓ ነቲ መርበብ ናብ የማን ጃልባ ኣቢልኩም እሞ ደርብይዎ ክትረኽቡ ኢኹም በሎም። ሽዑ ደርበይዎ እሞ ካብ በዝሒ እቲ ዓሳ ዝተለዓለ ምስሓቡ ሰኣኑ። እቲ ኢየሱስ ዘፍቅሮ ወደ መዝሙር ከዓ ንጴጥሮስ ጎይታ እምበር እዩ በሎ። ስሞን ጴጥሮስ ድማ ጎይታ ምዃኑ ምስ ሰምዐ ጥራዩ ስለ ዝነበረ ክዳኑ ተዓጢቑ ናብ ባሕሪ ዘለለ። እቶም ካልኦት ደቀ መዛሙርቱ ድማ ካብ ምድሪ ምእንቲ ሜትር ዝኣክል ጥራይ ርሒቆም ስለ ዝነበሩ ነቲ ዓሳ ዝመልአ
መርበብ ብጃልባ እናሰሓቡ ወፁ ናብቲ ምድሪ ምስ ወረዱ ከዓ ኣብ ልዕሊኡ ዓሳ ዘለዎ ዋህርን እንጌራን ረአዩ። ኢየሱስ ከዓ ካብዚ ሕጂ ዝገፈፍኩምዎ ዓሳ ኣምፁ በሎም። ስሞን ጴጥሮስ ናብታ ጃልባ ደይቡ ነቲ 153 ገዘፍቲ ዓሳ ዝመልአ መርበብ ናብ ምድሪ ጓተቶ። ክሳብ ክንድዚ ብዙሓት ከለዉ እቲ መርበብ ኣይተቐንን። ኢየሱስ ድማ ንዑ ቁረሱ በሎም። እቶም ደቀ መዛሙርቱ ከዓ ጎይታ ምዃኑ ስለ ዝፈለጡ ካብኣቶም ሓደ እኳ ንስኻ መን ኢኻ ኢሉ ክሓቶ ዝደፈረ ኣይነበረን። ኢየሱስ መፂኡ ነቲ እንጌራ ኣልዒሉ ሃቦም። ከምኡውን ነቲ ዓሳ ኢየሱስ ድሕሪ ካብ ምዉታት ምትንሳኡ ንደቀ መዛሙርቱ ዝተገለጸሎም እዚ ሳልሳይ ግዜ እዩ። ብወልዲ ዝኣምን ናይ ዘለኣለም ሕይወት ኣለዎ። ሰላም አባ ወፃና ውሽጥ ዘለው ጎራውተው ሁሉ ሰላም አሰቆመው ሰላም ሁሉም ካና ቀሞ ሰላም በርማበና ኦ እግዚአብሔር ዘካኻልን ወጥ ስለዘብና ትዝጋግበውና ወገናውና አበና ቅዱስም ጋር ስንጽውዕናልና ለሰላም መንፈስ ቅዱስ ከተና ባና ለልባርካ ሞት ኃጢአት አይበርታና አሮድራም መንፈስ ቅዱስ ክብር ስልጣን ሙዘለካሉ ቁሳን ዘላለም አለና ለዮ ሰላም አቲ ቅድስ ጉባኤ ሐዋርያት በእግዚአብሔር ሰላም
ሊቃነ ጳጳሳት አባ ባስልዮስ ዘሀገር አባ ኤርትራ ወሪበርስ ሀገረ አበዊነ እጾነ ጳስነ አባ ጳውሎስ ወኩሎሙ ጲስቆጶሳት ቀሳውስት ወዲያቆናት ቤተክርስቲያን እንደላይለፉ ጉባኤ ሐዋርያት ወለአምን ባቲቱን ለዝርየተ አዲያት ትዛየ ሞታር إذا أزقوا ساعتكم تتوقعوا لهم نقولكم عادات تزيدكم ما نقولوا سكان من تقولكم كم مقبلكم على ندم لين عاداتكم ما بزارسكم زملاء سكان برسلهم تذكركم أنا عاداتكم نسوي እመቦ ዛሳከረ ዘተካለክ ሰው ሳቆፍና ከራው ዘቆም ሲውስት ክርስቲያን ለያም ወደ ከማሙ ለዚህ ኢየሱስ ዋሳ ሳላሪን ተብራክ ይመርገው ወይ ሰይጣያ ይነስማ በካህነ ሳይነስማ እግዚአብሔር እንዘ Oh
ሰላም ዘመን ሰናይ ምዋት ዘስሙር አቁሳ ለግራ ጽበሩ በለኒ ከሰማይ ዞርካም ሰማያም ጋን ሰላም ዘበርካን ሳጋ ምስጋና ዘላለም ናት ጋይሞን ዘላለም ና ምስጋና ይሁን ምስጋና ዘላለም ዓለምና አሜን ያብያል አብይ ዘላለም ዘላቆ ሰይጣን ለዓለም ዛቱ ሞት ፀሐያ ወጣው ጌታ መድኃኒዓለም ክርስቶስ ተፋጋ ከሰማይ ዝርግብ ሁሉ ሰላም ናብባታ ሁላ ምድር መላካያ የሰማይ ሰራዊት እግዚአብሔር አብ ሰማያት ምስጋና ይሁን ምድሩ ሁሉ ሰላም ይሁን ወልዋዝ መስኩራ ስባ ለእግዚአብሔር እግዚአብሔር በትዕግስቱ
እግዚአብሔር በመለኮቱ እግዚአብሔር በመንግስቱ ቅድሞ ጋሕታት ጽባሕን ቅድመዓት ለይትን መላእክቱ ከተፈጠሩ እግዚአብሔር ኣብ መንግስቱ ኣሎ። ሰማያት ከይተረበገፅ ምድሪ ከይተራእየ ዓመል ማለት ከይበቆሉ እግዚአብሔር ኣብ መንግስቱ ኣሎ። ቅድሚ ፀሓይን ወርሕን ከዋኽብትን ቅድሚ ምብራስ እንስሳታትን ቅድሚ ብርሃናትን እግዚአብሔር ኣብ መንግስቱ ኣሎ። ቅድሚ ዝንቀሳቐስ እንስሳን ቅድሚ ዝነፍሩ ኣዕዋፍን ቅድሚ ኣራዊት ባሕርን እግዚአብሔር ኣብ መንግስቱ ኣሎ። ንኣዳም ብኣርኣያውን ብኣምሳሉን ከይፈጠሮን ትእዛዛቱ ከይፍረሰን እግዚአብሔር ኣብ መንግስቱ ኣሎ። ወወልድ ወመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም لوزين على سنة نقول كعسكر بسرعة حالات وخن الناس كل شعب قدسنا تبسام كان يذكر قوم تبسام سلام عاب وعملنا نسوكم بسماكم حالات وخن سلام عاب زعلنا وخن عيمان كانوا نوتم زعروا في النفسات أبوذاتنا نجاتنا نعواتنا نحاتنا نعرف كسوس عملنا أبي سهل شوي وقوم قبلهم لأن قوام ويني كبيرهم نولاد المجال جنس عبد الله ما دام عبيد مقدس بسحاري بارك ክርስቶስ አምላክና ምሕረት ዝብርካብ ስንሳናታቸውም ዘሎ ኩሎም ራሕራሓሎም ኣብቲ መፍሪን መደገስ መንበርካም ዝዋዘቑን በኽሎም ተቐበሎም ዝተጨነቐ ሰብነት ክሓጉስ ብፅዑባ ሰርቲ ዝኣስሩን ኣብ ስደትና ምርኮት ዘለውን መድሪ መግዛት ዝሓዙን ኣምላክና ምሕረት ካድዕሎም መምህርና ኢየሱስ ክርስቶስ ናባኻ ምስለሉ ግዜ ክዝክሎም ዝኣዝና ኩሎም ኣምሳዊ ምቅስራ ዘክሎ ንዓይን ሓጢኣተኛ ባርያኸም ዘክረኒ وبتاز بغادر سخابر زعل آدم حلوم من عبيهم ما رغم زياد سحلاه لا لقاء بابا سات أبيس وقصات قساوست ودقونات وكلهم حزب كريستيان سمع اسمع مدرون تنتبه المسألة تحزون يدنقصوا
أبقى قطابيو مقبلنا للعالم الصنعابي بقاعات مالا لسيكم سبترائي ببنيش تعابي أبسالة سعامة أمريكان استطبقين مدغ عادل باليوم بستفتن بحين ملكوت القزات السلمى السعارة ቅዱስ እዩ ንባዕሉ ንጉስ ኮንሱ ከም ጉዙ ትሕትና ዋርአየ دور بزي من القدسات المتعاتنا لو حبست رزوان عليه نعم
أبصار سيد معدي أنا سالس ولاد تزرع المو ثاني علو أرجعيو وأسرعيو بزرعة يوم በሁሉ ልብን አስተበቁ ለእግዚአብሔር አምላክነ በመንፈስ ቅዱስ በዚያከ መንፈስ ቅዱስ Amen.
ባህሪ ተዛጊሩ ቀይሕ ወርቂ ዝተሻየጣ መን ልዕሊ ደመና ለይቡ ዘረዳ ተመንዩ ዋት ሰብ መገዳ ይፈጣን እዩ አባሪ ሰብ እውን የላን ካብ ኩሉ ሰብ ዘረስዐት ካብ ኩሉ ዓዋፍ ሰማይ ተዓበት ንዓዝ ጥረዩ እግዚአብሔር ምስ እግዚአብሔር ተዓራረቁ ንዓዝ ጸሎኻ አመት ይፈቱ ካብ ፀሓይን ካብ ኩሉ ንብረት ከዋኽብትን ትደምቕ ምስ ብርሃናትና ተናፀረትካ ንሳ ከም ቀዳመይት ኮይና ትርከብ ኣብ እርጋን ከላን ኩሉ ትሕደስ በብትውልዱ ናብ ነፍሲ ጻድቃን ትመሓላለፍ ካብ ንሳ ካብ ኩውን ዕንቂ ትበልፅ ኩሉ ክብሪ ኣይመዛዘናን እዩ ሃይማኖት ምኽርን ትእዛዛት እናታ እዩ ጽንዓትን ኣምረሩ እናታ እዩ ነገስታት ባ ይነግሱ ሓያላቱ ባ ጽድቂ ይጽሕፉ ዓበይቲ ባ ይኸብሩ መኳንንቲ ባ ርስቲ መንግሥተ ሰማያት ይወርሱ ዘፍቅርዋ ተፍቅር ንዝሕልዋ ትሕሉ ንዓዝ ደሊኻ ሞገስ ይረኽቡ ብመገዲ ሓቂ ትኸይድ ኣብ ሓቀኛ ሰብ ተሓድር ንዘፍቅርዋ ጥሪት ምእንቲ ክትቦምን ንመዛግብቶም ተድላ ክትበልጥ ባሰር ጽድቂ ትመላለስ እቲ ንኹሉ ዝፈልጥ ንሱ ይፈልጣ እቲ ንኹሉ ዝምርምር ንሱ መገዲ ኣቕንዐ ንሱ ንያዕቆብ ፈታዊውን ንእስራኤል ቅዱስን ሃቦ ብድሕሪ እዚ ኣብ ምድሪ ተራእየት ከም ሰብ እውን ተመላለሰት ኖ ገዛ ርእሳ ቤት ሃነፀት ሸውዓተ ዓንዳኻ ቆመት ስብሕቲ ሓረደት ናይ ገዛ ርእሳ ወይና ኣብ ገርዓ ዘለለት ኣዳውን ማዕዳውን ኣሰናደት አገልገታ ብነዊሕ ስብከት ፍልጠት ዘይብሉ ናባይ እግሊስ እናበለት ዳኸት ነቶም ኣእምሮ ዝጎደሎም ከዓ ሕብስተ ይብልዑ ወይነ እውን ስተዩ ድንቁርና ሓዲኩም ብህይወት ንበሩ እናበለት ፀውዐት ጥበብሰ መድኃኒነ ውእቱ ዘበዝወነ በጥባ ሥጋው ወተሳየጠነ መንሳተ ደሙ ወሐረየ ለመንግሥቱ ለዓለመ ዓለም
لا
زينا بحقنا يقدر من عنا سكوت كلهم يأمنوا قوم وقولوا مدحت سرت حتى تجوابي آمين زينا يا مريم أخذنا بحق سكوت آمين وقت كلمة تذكر القرآن لما وقت وقت زمرت وقت الساعة كما يصير ذكر لكن معلم لكن هو عمره يبدو زمات الحم زحمه ومتى وقتله وتنسام سائر الزومات فتح وزومكان تنسى إبرة مكيكا وميكا سبع زمن القدس رحول أعلام سلوسود إحرقه لوصل مستومات وزرنفس أعلام أورا وأحيوات زلوصل أعلام مويكا أيوة زأرجع في السماوات واردون رومات من جرى مسكال موع بجيبه ما يسرون رومات من تحييرنا ديابوس تكاد بزوجو بهمامو آياتنا سناه بجيبه هنزل هايلو سادة مسبرتا وبرجوز الرسول بترمت هرها ولجت لجيبه بسيار وده لجت بسلاح أملاك وسيار وريلو وريلو زملوها سماع زيتنكر وريلو منه زيتكبر فأهدين مثل إسلامه سماعات إبر إسلامه أخيرهم للعيب ولكان للعيب هاي الحيالان أصل ولا أعيب ولا ننفس يمكن معلم للمستوى سفاني لقرصان إذا فلنمو لعب ليترك وقوت وقوم لعب قوت وهيلو قوت يمانو قوت مخلوق قوت جنازو كدرساتو زعاب وينو بيه إذا نعمل بهيمانوتو بجني قوت برهان نسبة نسبة الحانيت مسوار الرئيات ومزمن نسبة الحانيت مسوار الرئيات ومزمن ليتقاوم لنا لأسي توقافي نعطيك لنا وجود نراوي بهود عنكس فرد هود عنكس فرد هيوت فوق ساي بس يوم قلنا نعمل معمول زي حمل يتولد السلاح زي يتولد مويته يا ولا آخر دولة هذه آخر النزع إذا أروح هذه آخر مويته حيوة سماعات مع بعض أحياء لازم ما تسمعوا بيزورنا ولما ورد من السلوات واقتصاد من فاز وهابرنا وما يبات الذي أنا جابر مستعربين لأن يفرقوا اسمه مسلمهم لزلوه حملوا درسين لجيران كلهم فرد سيئان حتى ينسى وقتو كل تفكر زاد أملاك طويلة يمكن معلم مثل عابريو العالم بما أسر حاجات إنزين حبر بهاي الدروب عروية يتكيف وهي عمره جماعة نمط تكيف هو يسوي فكيلو يفوز من الدسم شغل لهم حتى نجيب تعبيرات لكل هاي الرسمات هذا واللي أو هاي وهي عمره صورهم مستطاع نفسه زي ماسم وزي ماسم لسلا مواني رسيو زي ماسم زي ماسم زمواتي أدم أرعى زي ماسم زوجته أرعى زي ماسم تنسبه وإذا لا تزل بوجه مطار زوجته صواحي زوجته هي وكمسنة بوجته وكيل مع سنة سيدان تذكر كما أموت يود الكفر ومن يعبرون بنا نسع ووتني قوينا سبع وحيد ووتني
ውእቱኒ ከዊኖ ሰብአ ወልደ እግዚአብሔር አምላክ ዘተወልደ እምአዳም ወሐቲ በአምሳሉ ተሰዊጦ ነስአ ዘእምቀዳሚ ለወልዶ ተጸንሰ ብእሲ ዘውቱ አምላክ ዘበአማን ዘበነቢያት አቅደመ ተአውቆ ሐዋርያት ተሰብእ ተአውቆ ወሐዋርያት ተሰብእ ወመላእክት ተአኮለ ተአብተ ወእምኀበ ኩሉ ተሰብሐ ተሰቅለ በዚአነ ወበመስቀሉ ኮነ ሕይወትነ ጽድቅነ ቤዛነ ዘውቱ ምስጢር ህቡዕ ፍስሐ ዘይትወድቅ ዘሎቱ ኩሉ ነፍሰ ፍትወተ ሰብእ ያዝቅ እግዚአብሔር ይል ጅያሃ እንዘ ትጸውር ወልደ ዛይት ስብሐት ፍቅር እግዚአብሔር ይታሰስር እግዚአብሔር ይታሰስር ወበእላ ከናፍር ጾታ ነዲር ይትሃል ጥሉቅ ዘምትካት ህዋ ኮነ ይእዜሰ ብዙተ ምስጢር ኮነ ለምእመናን አኮ ከመይታይ አላ ከመይካለ ውእቱ ዝንቱ መስቀል ዘወቱ ትበካ ከመ ንሰብሖ ውእቱ ወወቱ እለ ይጠመቁ ምእመናን ፍጹማን እምኩሉ ዘተገብረ ዘያስተርኢ ዘኢኮነ ዘበአማን አሐዱ በአማን አድሃኑ ለሰው በዝንቱ እለ ትጸውዑ ውእቱ ርእሰኩም አጽኑ አእዛኒኩም ወለእለ ይትዓየ አእዑሩ አዕይንቲኩም እንደ በገሃድ ከመ ታዕዩ ፈቃዶ ለኢየሱስ ክርስቶስ ወበኩሉ ምስጢረ መድኃኒትኩም ብእሲ ወኩሎ ምስጢረ መድኃኒትኩም ብእሲ ወአንስት ቅዱሳት እለ ሀለዉ ውስተ ተመክሖ በእግዚአብሔር ያጽእ ዘንተ ውስጡ ለሰብ ክርስቶስ ጠመደን ለሀበ አቡሁ አቅረበን በጽኦ እምድኅረ ወወሪዶ ውስተ ሲኦል ውስተ ዘውእቱ ነፍሰ ሙታን ጽኦ ለሕይወት ዮም ሞት እንዘ ይወርድ በሥጋ ጀበዮ ወአምሰሎ ወበቱ ከመ ያለም ይእቲ ለልዮ በአይደሙ ስረ መለኮቱ ጸርሐ በቃል አቢይ እንዘ ይብል መኑ ውእቱ ዝንቱ ዘእምስልጣንየ ሰብአ ለቢሶ ሊከሙአኒ መኑ ዝንቱ ዘእምስልጣንየ ተውህቦ ሥጋ ለሐሩር ይስጠኒ መኑ ዝንቱ ውእቱ ለብሰ ውእቱቼ ሰማያዊ ውእቱ መኑ ውእቱ ዝንቱ ዘበሙስና ተወልደ ውእቱ ይመስል መኑ ዝንቱ ዘነጭል እንዲቅየ መኑ ዝንቱ ዘነጭል እንዲቅየ መኑ ዝንቱ ዘእንዚአየ ይፄው መኑ ዝንቱ ዘበሃብለነት በእሳት ምስለ ሞት ይትበአስ መኑ ዝንቱ ዘምኦ ለቁመት መኑ ውእቱ ዝንቱ ስብሐት ሐዲስ ዘበአርአያ ትለክ ስብሐት ሐዲስ ዘበአርአያ ዘከርአኒ ገቢር ዘእፈክር መኑ ዝንቱ ዘእንበለ ኃጢአት ዘቦዘው መኑ ውእቱ ዝንቱ ዘበብዝሃ ብርሃኑ ለጽልመት አእሮ ዘኢሃደገን ለሊአየ እስፍን አላ ኩሎ ለሀበ ሰማያት ይዝህብ እለ ተውህባን ነፍሳተ መኑ ዝንቱ ስብሐተ ዘይክል ሥጋ ዘኢይማስል መኑ ዝንቱ ዘለችፈቶ ይክል ምንቱ ዝንቱ ዘየአምሮ ስብሐት ዘኢተአተት ዝከሃወርኩ እምዝንቱ ወመልያሁ ዘአማስል በላዕሌሆሙ አልቤ ዝንቱ ውእቱ ኢየሱስ ክርስቶስ ዘተሰቅለ ዘሎቱ ጸጋማይ የማናይ የኮነ ዘበታሕታይ ዘበለዓላ ዘበታሕታይ ዘበቀዳማይ እሙታን ተንሥኦ ሲኦል ተይሎ በሞቱ ለሞት ደምሰሶ እንድኅረ ተንሥአ በሳልስ ዕለት አዕቆብቶ ለአብ እንዘ ይብል ዘአምላክ አብ ውጡር ከመዝ አቁዘት አብ አኮ በዝንቱ ከናቱ ውግዳት ወአኮ በልሳነ ሥጋ ዘባቲ ጽድቅ ወሐሰት ይወጥእ ወኢ በዝ ቃል ዘበችለ ነፍስ ግን ይትገበር አላ በዝኩ ቃል አቁተት ንጉስ ዘርትከ ይትዐወቅ ለኩሉ እንተ ይትዐወቅ ወእንተ ይትወፅእ ውስተ መናፍስት ዘሥጋ ዘበእዝነ ሥጋ ይትሐርፍ ወበእንተ በዓለም ይሃሎ ወበምድር ይትሐደግ አላ በዚህ ቃል ዘበላዕለ መንፈስ ዘበራእየከ መንፈስ ዘረከ ለባሕቲትከ ይትናገር አብ ዘእንቲአከ ያፈቅር አብ ወዘእንቲአከ ይወድስ ዘቦቱ ኩሉ ማኅበረ ቅዱሳን ፍጹማን ቸአከ ይጽውዑ ዐርከ
ቲያከ አበ ቲያከ መጋቤ ወቲያከ ረዳኤ አምላከ ኩሉ እስመ ለከ ኩሉ ወኩሉ ብር አሎ እለ አልቦ ለከ አልቦ ካልእ ዘይኮነ ዘዚአከ ለባህቲት ገዛ ዘሃምለከ ለዓለመ ዓለም ያዕመድ እንከ በራዊ ወኩሉ ነፍሳተ ምስጢር እምድኅረ ጸለየ ለአብ ከመ ታዕዩሩ ወትርአዩ አዕርግ ይቤ ኢየሱስ ወንተ ይበል በራዊ መስፍን እንከ ነገረ ሁበአት ከመ ታዕዩሩ መናሃ ተስታጠቡ ለቅዱሳት ወለመኑ ትገብሩ ተስካሮ በአኮቴት ወአዲ ይንግር እንዘ ይብል ንሕነሂ አሃዊ እንዘ ይብል ንሕነሂ አሃዊየ ቦቱ ንጸውር ንጸወር ዘበባህቲቱ ሀብ ተምሂረነ ጭያሁ ንሳ ዘይቤ ከመ ይሃረነ ዘአይን ኢቤ ወእዝን ይሰማ ሰለሰብ ዘይሃለ ዘአሰራረው እግዚአብሔር ለለ ያፈቅሮ እግዚአብሔር ለለ ያፈቅሮ ዘአይን ኢቤ ወእዝን ይሰማ ሰለሰብ ዘይሃለ ዘአሰራረው እግዚአብሔር ለለ ያፈቅሮ ዘአይን ኢቤ ሰለሰብ ዘይሃለ ዘአሰራረው እግዚአብሔር ለለ ያፈቅሮ በከመ ይቤ ሙሴ በአዳንሂ ነቢያት ንሕነሂ ቦቱ ተወኪልነ ቦቱ ነሃብ ስብሐት ዘለቱ ስብሐት ወጽል ለዓለመ ዓለም መንፈስ ቅዱስ ሁሉና ለምን ዛንዘ ዓለም ዓለምን አሜን። አቡነ ዘበሰማያት በል ጸልዩ Yeah.
ይነግራቡ ሁሉ ዘስጋ ይባርክ
ስመማሪ ውእቱ እግዚአብሔር አምላክነ وقويتان كل أملاك غاو وقويتان كل نقص غاو وقويتان كل زعسكا غاو وقويتان كل ملاقي غاو وقويتان كل معوي غاو وقويتان كل فرادي غاو وقويتان كل معوي غاو وقويتان كل مقابي غاو وقويتان كل سساي غاو سقاود غاو مسقانا دم وكان دم سقاود غاو مسقانا مسقا حالو دغاز قبركا دمو كاون مسدمنا كم زعوزكا قمونا خم فراب لبنا سنعم غدكا ونعملنا عدل نحنا السقاويان إنامو حق سقاينا نحسب قبل سقاينا نقبر بمقبت سقاون إنا ننبر نسخانا منفساوي قبل معارنا منفساوي حقونا لبمنا نسخانا عنا مقبت منفس مرحنا نعنا نحطان انت محاركانا شعيرا معارض تبات نسأل قاسي بمقبارهم إغات محروم كم تلكمون إغات فاليوم زغدم بدلنا يتذكر أوقيتا معرضكا قد تفيم صانا حبيك نسر حبيك ناوي منا زقدسنا يقداس እግዚአብሔር ዝኸብረቱ ንናባር ተኻልፈትና ንባር ሁሉ ንቅደስ ንወስ ንረኽበሉ ይኹነና አርፍሳው አሴት ይጎረና ንዓመታ ኹዛነ ረና ርዕስ በዓል ነፃነት ናይ ሃገርና ንርቦ ይባርኽ ርዕስ ነፃነት ናይ በዓል ሃገርና ኤርትራ ድማ ኸንቱ ይምፃና ሰላም ይምፃና እግዚአብሔር አምላክና ነፍሳ ጉርጅዋ ሃይማዲሁ ገብረ ሚካኤል ሶፊያ ወለተ ስላሴ ወለተ ሩፋኤል لوب سماعات الإكرام زادهم يا أبرا بدر وقنا صحابة نسوار اسمك سماعات وسنا قل للعزة معاملات يعلم الله ونسوى السماعات بنا Amen.
Now, my God,
ጎይታ ህዝብኻ አድሕን ንስኻ ባርክ ክሳዕ ዘለዓለም ሓልዎምን ዓብዮምን ጎይታ ህዝብኻ አድሕን ንስኻ ባርክ ክሳዕ ዘለዓለም ሓልዎምን ዓብዮምን ሁሉም ሓልውልኻ ጎይታናን አምላኽና መድሓና ክርስቶስ ዘጥረኻያን መጃዝ ኮንካያን ነገስታትን መኳንንትን ዝተባሃሉ ካላት መዓት ንፁህ ዘመፅን ቅዱስ ህዝብን መሕደሪ ክትከውን ፅባሕ ቅድስት ቤተክርስትያን ክሓልዋ ናብዛ ቅድስት ቤተክርስትያን ዝመፃእኩምን ዝተኣከብኩምን ዝፀለኹምን ናይ ገዛናን መድሓናን ኢየሱስ ክርስቶስ ቅዱስ ስጋኡ ዝበልዓኩምን ኩሎም ዝሰጠኹምን ምን ስጋኡ ስጋ መለኮት ምንትደሙ ደም ሕግን ስርዓትን ኢየሱስ ክርስቶስ ወዲ እግዚአብሔር ወዲ እግዚአብሔር ወዲ ሳትን ማርያምን ልግናሕናን ልግናስናኑን ፅንዕት ዝኾነት ሓጢኣትኩም የሕልበልኩም ዝሓለፈ ይመሓርኩም ብዝመፅእ ድማ ይሓለኹም ዘለዓለም ዓለም አሜን። እግዚኦ ማረን ክርስቶስ ወላሰኩም ወጉድማ በእንተ እግዝእትነ ማርያም ማረን ክርስቶስ ወላሰኩም እግዚአብሔር ያሉ ስለ ኩልክ ሰላም ይግበረና ሰላም ንጻምላው ሰላም ድማልና ቤትና ይመለሰና ጸጉ መንፈስ ቅዱስ ይውደልና እዛ ዝዝበዝ ዝዋዓለ ጸሎትን መላን ስጉር ደሞ በዓብን ድማ እግዚአብሔር ይቀበል ነው ንዓና ድማ ህይወትን መድኃኒትን ስለት ኃጢአትን ንፈውስን ይሆነና ዝጎደለ ዘጠበን ዝወደቐን ካብ መላእክቱ ያርመና እግዚአብሔር ነፍሳት አጉርቲው ሃይማቲው ገብረ ሚካኤል ሶፊያ ወለተ ሩፋኤል ወለተ ስላሴ ነፍሳት የሆኑ ማዕረፋበት ወገነት ማዕረፈ ተነስፈር መንስባቸው ሰና እዝና ናዘልና ሰማዕታትና ይባርከልና በዓል ነፃነትና ሀገርና ኑሮ ይባርከልና በዓል ነፃነትና ዓድናትና ሰላም ይብጻልና ሁሉ ሰላም ይሁንና አሜን። አቡነ ዘበሰማያት
በስመ አብ ወወልድ ወመንፈስ ቅዱስ አሐዱ አምላክ አቡነ ዘበሰማያት በዛቲ ዕለት አይረፈን ቅዱስ ወንሲት እየኔስ ወላቲ ቅዱስ ማገራ ወቆሙ አበውያ ክርስቲያን ወሐጸኑ በሰማይ ህዝበት ማህዋ የቤተክርስቲያን ወሲበተ ማህዋ ትምህርተ ቤተክርስቲያን ወሲበተ ወቆን አራያ ሰማይ ወሰከት በስመ አራያ ስጋ ስመለስ ወሪያ ሙስቱን ጻ ዘበራንቲሁ ለዛቲ ቅዱስ ዘከመ ሰማይ አራያ ወአውራ ወወልድ እኛ ተስተቂም ወስራ وحسنت بسماء حاصل ومعرفة الرب وعمره وسبلت وتاريخ بنعمة الكمية بولي أجر يرسلهم وجسدي مسبرة لكرسة ومكانات الوزارة وعيات والولاد الرعية والنواب والسراوي بزول بيرسلهم وعدد إذا مسكن ما يوي استعمل ركبته وركبت من جوك الأكثر مسكنات التي بيوت تسكر حياته بالتلف ومتأمل أي وجود مسكن وكرسة المنوع إلى قدوس مقاس إبيسكوبال زي الظالم كما قلت مسكن للصوم من الدولة زي بزندوق يسمى وزراوي مساعود وإنزل حاصل الترعي من يهود ومدى ويكسر عنفاء وسمع حمزات هذا المهودة وعبرته يهود لكم مسكنات وإذا نزاع وإنزل عبرت يهود مسكولة لمدن عميات تنزاع وكالتين يسكوبال بتصبح وتوسك هاي ما مقابل بساعة جعب وجوب أن هذين من تلعبات المسكنات كذلك إذا شوهات أمع سبوت ومسكنات ومن توقع الأبا مكان نوايا البزاع كما يجلس على جلسانات والقلوب مكان ومدرسات مسكنة وورا والدنوات والميتة والأبناء ومن توقع رطوة بساعة إيدي ونقول سنين بساعة بيئة ساعة وتعمون المسكنة ومفعلة وقبل وتجهد في الوقت سنقوها بالقواري وعبام دولود مسكن قبل وسيقرا من الوصول وسلوكا وبرسول كما يجب ساعة عاد نصوب اسم القام وعليز الموسيقى وسمت عليه وتقاتل الساعتين كده بقول تقاتلون سماء وأسمرته ومتجاهل وسرعت وزعت على الجامعات والأفراد والمسلمين وكان كل ما عنده وراث معناه أمد وعيد والسلام صلى الله عليه وسلم يعملوا في المعلومة عليه سلام الجميع وسلام الرحمة الله يكرم الفلوس أما وزراء رعاي ولون البلد ومسكت كما أولا ومعيدة أنت يوم ومعيد عندنا إذا ركبت فلوس فبدأ تسمع فوت ونفس أو أملا أما أزول نزول ما كير تذكرون من تذكرون كما يقولون سرسول يجي كلامه وعذريه ومسائل وإذا كير تكون اسمه أبراهام سرابي ما قال مركز تسمى إذا بسمع اسمه دروس وإذا كير تكون تذكر وتراجع من كريستيانو أبراهام يقال من كريستيانو وراجع من كريستيانو وفلان وواي وإذا كيرت كائن سماعي تقوم وإذا أبارو سويسمي أصلا سرسمي خمسة وسرمنتو نفس ورقم الأباء وانس بدريان ورقم تقوم وسلم العالم عالم عميد عقرب ومعدات الأزلية علاج من صدق الزلفة للعالم توقف زميلية مقابل أن نسيك اليوم ذلك كما ولد وطوبة من الأبوه ومدان لذلك نجاة كريطان وعرس مكان سماعي وزاقان تناجل عديد ومربطات يرى معروف معروف وبعيداتي مكان استعمل قبل يجيب ورسوس الأمر للنعبوك الزكاة للعمود فاليوم بالإسلام حديث ولذا سمع قبل الزمن وعلم فالعموم عرف على كل ما يسيبون المياه المسلمين سلام لكم وتعطوا الله يرحمه وكيلة وعيان على الأنزل وذلك سعادة من العريب ومساء شأن الإنسان سلام لكم وتعطوا الله كيلة لكم بدو أنا فوق عزماتكم وتدوس على سماء ومد ما يبرز الله أنتم وتذكرون بطلبكم ونواري أمود كما يسنى لكم وتبعوا لهم ساكان مزلهم سماكات جلهم سلام الإنجراء الله كيلة سلام يا الله لا بد من تسالون لا تسالون من وتقولون أولو سامنا بركة زاد عبي وتحمل زاد كتير وعمل كتير أولنا قبل كأن حنا سفيان كل ما نقدر نسأل طبعا يقول إذا عمل كتير أقدر يقول إنه سمع يرجع عمره عبد وهو البداية للدرجة التي نعمل وجدنا عبدان وجعلنا في المدينة بنجد مثلا إذا عن اليوم مستمدود على هذا الزوال هاي لو سمعت العالم عالم بسلامة بجود ملكوف في مريم سلام يشكر الله ودم في الوزراء كم جاهز تواصل سلام لك درك عن إيمان الصوت سلي وتعالي هذا اللي عم يقول በስመ አብ ወወልድ ወመንፈስ ቅዱስ አሐዱ አምላክ በስመ አብ
ወወልድ ወመንፈስ ቅዱስ አሐዱ አምላክ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ዝሆርኩም ስለ እግዚአብሔር ስለሐዲልኩ ስለሚቀኘሁ ስለመጽኩ አሜን አሜን። ልዑል ባህሪ ዝኾነ እግዚአብሔር አምላኽና ነዚ ዕለት እዝን መብዛዕትን በረኸቱ ብቅዱስነቱ ብድንግል ማርያም ወላዲቱ ብሃዋርያቱ ነቢያቱ ነዚ ዓሲ ዘብፅሓና እግዚአብሔር ኣምላኽና ዝኸበረን ዝተመስገነን ይኹነልና። መደብ ናይ ቅዳሴ ናብ ዝወዲእናልና ከምኡ ድማ ናይ ትምህርቲ ናይ መዝሙር ክህልወና እዩ። ዘምራን ኣሕዋትና ክሳብ ዝመፁ ከምታ ኩሉ ግዜ ንዝምራን ኣብ ምርባብ ዝብል መዝሙር ስም ስላሴ ኣሜናን ሓቢርና ኣሜናን ሓቢርና ንኣምን ብኣብ ወንኣምን በወልድ ንኣምን ብኣብ ወንኣምን በወልድ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ክርስቶስ ክርስቲያን ወልድ አምላክ መንፈስ ቅዱስ መንፈሳን ሰሰውን ዝራዊ እግዚአብሔር አምላክ ከመዚሆም ማያዘነሆም አራና አዋፍን ለቆም ሰለስና የለት መዝሙር ይዝናልና ለና ወታደመት መዝሙርና ይዝማር በስመ አብ ወወልድ ወመንፈስ ቅዱስ አሜን። ሐቤና ለሕበት ዘመረ ቅዱስ አምላክ እምራዊት ከሙሴ
ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር ይትሐኮቶ ይስብሐ ስም ለእግዚአብሔር አምላክነ ወትረ በኩሉ ጊዜ ወኩሉ ሰዓት አሜን። ተወሰነ ንደቅና ንሕዋትና ዝማሬ መላእክት የስማዕና አሜን። ዝማሬ መላእክት የስማዕና አሜን። ዝማሬ መላእክት የስማዕና ስናን ስሙን ደማሚሩ ድማ ኣብቲ ዘይሃስስ መዝገብ ናይ ህይወት፣ መዝገብ ናይ ሰላም፣ መዝገብ ናይ ቅድስና መዝገብ ምስ እግዚአብሔር ምንባር ኣብኡ ኣስማትና የንብሮ እግዚአብሔር ኣምላኽና
نزل لتزن نزعتن كم زيلو كنتأخر سمون قراتون كلمة هارن كلمة مجاجبن مجابن تمجابن بلعن أولعن كله زجبنا منيو زياريه يكون كمتي أبو ندقو صبوا مجري أبداليو نخبرعو إذا كنت حاسو إنه نصه مجري خبرعو زبلهم إحنا لما نصه قال بحاونا كمون ببنا كوها بنايو نعو زارب عندبث نعنا دم السمع إذن ربنا زياريه يعدل በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ስድራ እግዚአብሔር አምላክ መፍቀርት እመቤታችን ቅድስት ድንግል ማርያም ላካነ ምስጢር አይንተ እግዚአብሔር አቦታት ካህናት ላካነ ምስጢር ትነጥቡ አቡ ዲያቆናት አቦታት አዴታት ኩላትኩም ሕፃናት እግዚአብሔር አምላክ ዘፍቅረኩም ፍጹም ሰላምታ እግዚአብሔር አምላክ ከመይ ቀኒሆም ከመይ መጽሆም ከመይ ያለሆም አሜን። ኩሉ ዝኽእል እግዚአብሔር አምላኽና በዓለ ብርቁ ዝኸበረ ንስተመስገነን ይሁን። በድጋሜ ለእግዚአብሔር አምላኽና ኣብዚ ቅዱስ ቤት ተኣኪቡ ነቲ ቅዱስ ዝኾነ ቃሉ ክምግበና ስለዝፈቐደልና ክብርን ምስጋናን ንዑ ይብፅሓዮ። ኣኽሊል ትምክሕትና ጀማሪ ተክለትና ዝኾነት እመቤታችን ቅድስት ድንግል ማርያም ዝኸበረትን ዝተመስገነትን ትኹን። ኩሎም ቅዱሳን ጻድቃን ሰማዕታት ደናግል መነኮሳት እግዚአብሔር ዘኽብሮም እግዚአብሔር ዝሃቦም ጸጋን ማዕረግን ዝኸበሩን ዝተመስገኑን ይኹኑ። በረኸቶም ረድኤቶም ድማ ምስ ኩላትና ህዝበ ክርስቲያን ይኹን። እሺ እቲ ዝምህር እግዚአብሔር እዩ፣ ዝገስጽ ድማ እግዚአብሔር መንፈስ ቅዱስ እዩ። እግዚአብሔር መንፈስ ቅዱስ ኣብ ልቢ ኩላትና ሓዲሩ ክምህረናን ክጽናን ቅዱስ ፈቃድ ናይ እግዚአብሔር ኣምላኽ ይኹነልና። እሺ ከም ፈቃድ እግዚአብሔር ኣምላኽ ከምቲ ኣብ ፍርቂ ቅዳሴ ዝተነበልና ናይ ዕለት ወንጌል ዮሃንስ ወንጌል ምዕራፍ 21 ካብ ፍቕዲ 4 ተነቢብልና ነይሩ። ንዓና ንህይወትና ዝኸውን ንእሽተይ ሕፅር ዝበለ እግዚአብሔር ክምህረና እሞ ብድጋሜ ናይ እግዚአብሔር ኣምላኽ ቅዱስ ፈቃድ ይኹነልና። እሺ ከም መጀመሪ ወይ ከዓ ክምህረና እግዚአብሔር ፈቒድና ዘሎ ሒዝና ዘለና ርእስቲ ፍቕዲ 4 ዘሎ ማለት እዩ። ምድሪ ምስ ወግሐ ከዓ ኢየሱስ ኣብ ገምገም ደው በለ፣ እቶም ደቂ መዛሙርቲ ግና ኢየሱስ ምዃኑ ኣይፈለጡም። አሜን። በድጋሚ ስለ ቃላቱ ዝኸበረን ዝተመስገነን ይኹን። ምድሪ ምስ ወግሐ ግና ኢየሱስ ኣብቲ ገምገም ባሕሪ ኣብ ቅድሚ ደቂ መዛሙርቱ ጠጠው በለ፣ ንሳቶም ግን ጎይታ ከም ዝኾነ ኣይፈለጡን ነይሮም ማለት እዩ። ኣብቲ ወንጌል መለስ ኢልና እንተዳሪእና ኣብቲ ቅድሚት ደቂ መዛሙርቱ ሃዋርያት ማለት እዩ ጎይታናን ኣምላኽና መድሓኒና ኢየሱስ ክርስቶስ ኣብ ጦርያኖስ ማለት እዩ ኣብ ባሕሪ ጦርያኖስ ከም ዝተገለፀሎም ዝነግር እሱ ከዓ እንታይ እዩ ሃዋርያ ቅዱስ ጴጥሮስ ምስቶም ዝነበሩ ሃዋርያት በዓል ቶማስ ማለት እዩ እንሆ ኣነ ዓሳ ክገፍፍ ክኸይድ እየ ኢሉ እንታይ ሓቲትዎም ነይሮም ማለት እዩ። እቶም ደቂ መዛሙርቲ ከዓ ንሕና ኮላይ ምሳኻ ክንከይድ ኢና ኢሎም ንጴጥሮስ ሓተትዎ እሞ ብድሕሪኡ ከዓ እንታይ ገበሩ ይብል ዓሳ ክገፉ ኢሎም ከዓ ናብቲ ገምገም ባሕሪ ከዱ ወይ ከዓ ናብቲ ባሕሪ ከዱ ይብል። ኣብቲ ባሕሪ ሽዑ ዓሳ ክገፉ ሙሉእ ለይቲ ምስ ሓደሩ ዝኾነ ነገር ኣይረኸቡን ካብቲ ባሕሪ ማለት እዩ። ሽዑ ጎይታ እንታይ ገይሩ ኣብ ቅድሚኦም ከዓ መፅኡ ጠጠው በለ ይብለና። ሽዑ ኣብ ቅድሚኦም ጠጠው ምስ በለ ጎይታ ምዃኑ ግን እንታይ ይገበርዎን ኣይፈለጥዎን ነይሮም። ስለምንታይ ደይፈለጥዎ? ምክንያቱ ቅድሚ እንታይ ነይሩ እዚ ናይ ምሁራን መንፈስ ቅዱስ ንሃዋርያት ናይ ጎይታናን ኣምላኽና መድሓኒናን ኢየሱስ ክርስቶስ ዝምህሮ ዝነበረ ትምህርቲ ዝዛረቦ ዝነበረ ቋንቋ ሃዋርያት ቀጢፎም እንታይ ክገብሩ ይክእሉ ነይሮም ኣይርድእዎን እዮም ነይሮም ማለት እዩ። ስለዝኾነ ጎይታ ምስ መፀው እውን ንጎይታ እውን እንታይ ይገብሮን ንሱ ምዃኑ እውን ኣይፈለጥዎን ነይሮም ማለት ኣብ ቅድሚኦም ጠጠው ምስ በለ። ኣብ ዮሃንስ ወንጌል ምዕራፍ 11 እንተሪእና ኮይና ጎይታናን ኣምላኽና መድሓኒናን ኢየሱስ ክርስቶስ ንሃዋርያት ዝተዛረቦም ሓደ ቃል ኣለዎ ማለት እዩ። እንታይ ዝብል ማርያምን ማርታን ንጎይታ ሓሚሙሎ ኢለን ምስ ከድኣ ኣልዓዛር ሓሚሙሎ ኢለን ኣብ ጎይታ ምስ ተደዳሉ መልእኽቲ ጎይታ ሽዑ ደቂ መዛሙርቲ እንታይ ኢልዎም ነይሩ? ኣልዓዛር እንታይ ኮይኑ ኣሎ ደቂሱ ኣሎ እሞ ናብኡ ክኸይድ እየ ኢሉ ጎይታን ደቂ መዛሙርቱ ነጊሮም ነይሩ ማለት እዩ። ሽዑ ደቂ መዛሙርቱ ጎይታ
الأزار مستنظر على أزار مويتي ليه حاميمي له نقول تعمل الصيدنا على تنحواته قل دخل التمع عن تسلسل ولا الأزار مويتو سنيه مالتي شو مسموته قلت لكن دك مزامرته مويتو خلنا تاي نجيروان الأزار حاميم لمو ناوك خيجيرو دك مزامرته قلت أنا جيروان مالتي حجي إذا نقدر زخنا كله دك مزامرته تاي مسلم ديرو الأزار دك إيش خمسة إيش مسلم دير شو تاي نوم قلتا نساتهم تدك أصلا تخصنا دك أسي مسيروان قلت لكن دك إيش خلنا كل الأزار مويتو له من بالي أبغى تزاري بو مالتي شو سوم تاي لما قلنا يدك إيش ينترليس لك هوني ولا حتى أيكوني خصص يبون يا قلت لكن بزعلة دك أصلا الأزار يكون تزاري بو بزعلة أنت يتزاري بيرو بزعلة موتنا يا الأزار موتو كم سموت فلويتي كمي بون دك مزامرته مالتي بدبريو دك مزامرته بين كم تقدم مسؤول كهم أنت يرجع من ديرو قام قال إزيابي عمله إزيابي زمور زمرة تمرتي أفشل كذي مستيرات ينورون يرنا هوايات نما هرم كله كده زمور وزمر قام قال تيورون يرم أيردو من يرو سلوش عقلت عن تيرون قد تخوينون الأزار تخوين ليرون شو مويتون لا يرجعون يرون لك مزامرة مالتي حجم سنتاي أقدم يوم تطور سؤال قلتا بساتو كان تيجيون قلتا خمس زبانة خالي أفرق سمر ورخا قبل الناس صحيح مالت بدريو يتعاسى مو يتخكم في عاديهم عسى قلتا ذولك قالن ولا حنتي زبنا عليكم دول قلتا مسحيتهم شو عتاي لما يقولنا كرهوا معي قالن مالتي حجة أبزين عنا تاي زبنا نتلاقينا እግዚአብሔር ውስጥ መስገን عساتا تجرمه بشو عساتا تجرمه توهاي ما يمشو እግዚአብሔር مسوم من كلن እግዚአብሔር مسوم أو خيمة سافت بحر زي مخلة እግዚአብሔር زي ونبوتها يلن يجن لك ما زامرت مستدرس سلام مالتي جن كرتين تاي استفر علي مجمرتان كل يجبينهم عسى هو فعليهم ولا حنتي يقول وإذا مش مسجن تجرم مركبهم مليون عساتا لا تفهموا محس كمان متحسين أمر مليون تجرم مالتي حزم ووسيم حزم مالتي حجز تاي نعنا زمرنا يومات مسك زي أبيرن كاب زي أبير تفريقات تنورا يومات مالتي مسك زي أبير كون كتنورا يوماتن كاب زي أبير تفريقات تنورا يوماتن مشو كاب زي أبير ترى تفريقات ولا حنت معلتي انت يلا حبوس يلا حنت معلتيون قسانة يلا مالتي إذا كلنا حبوس سخنة كلنا درس سخنة مني زي أبير مسوي خنسة وشو تايقوني عشقرن أجنقن كل زبلي زبرها تايقبري يركبي مالتي لك عندنا هوايات كلهم صنعنا بينهم كل اللي يزيد يسعروا كحاضر كله يسخدوا لي ويسعروا عساسات أيخونهم إذا خلقك اتزيابي المسوس خوانا السبقع انت دلية انت تسألي انت لمن كله زيابي كان تايقبري يهوي مالتي مالتي لقاس معنا عساس يتشازلو زعلت أخو ودي ترى إنا خوينا نتاي زنبرنا نسو عزيز هفتام يدير مسوقنا برخلو هفتام مع السقا ملو أبوزان يقولوا زبان زي لورم كل زلاب دولسن كل زلاب لو هفتام عتيم ديرو لكن كابو بو كفله أنا نفسي كيله بعلي نفسي كما حدر ينو نقول تايلو السنة مكيلي هذا النمو أنا تاقبريلو مكيلي تهزيك على خواسيه بعلي نفسي كما حدريو بدحريو إتنزلوا جنزب حيزوا مسكدة نازع على مزي نبلات نازع على مزي حفتي كل جزء لو مسمعنا صباح خانتاي قالوا دولن راح تاني فلتني نعملتي وراح تاني فلتني مشو لك عماي نعمل ما تاكل أيوة كلتين ما بيتعمس مسألة وين ما تاني أجيرا أفتكر تازلورو لو سفر كيا كوفينا كالزي أبيت معايا ما تاكل تازجورا لعالم تحت تقول نيرا تقول تري نيرا تسرح نيرا سرح نيجا مالت شعبيت أنت أيوة قدوه بالكانديو لما يمسي سلمت حق زيادة من العائلات ما تقريبا مالت شعبيت أنت أيوة مريم ما نمسك كذي عليك ما نمك كمنت لا زيك أنت على الله سناي نجر حالي على مريض الله أيوة نسوق تايم بس زيادة من مهار مالت قالوا سمع مالت قال زيادة من مهار مالت ስለዚህ ቃና አንተ ተማየካ ምስቲ እግዚአብሔር ትነብር
ብዛዕባ እግዚአብሔር ትፈልጥ ኮንካ መጀመርታ እንታይ ክትገብር ኣለካ መጀመርታ ክትመሃር ኣለካ ብዛዕባ እግዚአብሔር ምስ ፈለጥካ ምስ ተመሃርካ ሽዑ ምስ እግዚአብሔር ትነብር ሽዑ እንታይ ትገብር ጣዕሙ ከዓኒ ተስተማቅሎ ማለት እዩ እግዚአብሔር ከመይ ምስጋና ስለዚ እዚ ሰብ ዝኻልክዕ እቲ ሒዝዎ ዝነበረ ጥሪትን እቲ ሒዝዎ ዝነበረ ሓፍቲ ዝውዳእ ኣይመሰለን ካብ ወቡ ምቂኢት ሒዙ ወፂኡ ከይዱ ማለት እዩ እቲ ዝነበረ ምቂኢት እቲ ሒዝዎ ዝነበረ ካብ ወቡ ዝወሰዶ ገንዘብ ግን ቀጢፉ ከዓ ተወደ እዩ ቀጢፉ ተወዲ ሽዑ እንታይ ገብር ጀሚሩ ክጠሚ ጀሚሩ ምስትነው ዝነበረ ሓሳባታት ከላይ ብሰርኩ ቃርፍ ጀሚሩ ሽዑ ጎይታ እንታይ ናፊዑ ኣብ ቤት ወቦይሲ ብዙሕ ሻይ ኣሎ ብዙሕ ሓፍቲ ኣሎ ብዙሕ ዝብላዕ ዝስተን ኣሎ ኣነ እንታይ ገድሽኒ ኣብ ጠጠው ኢለ ምስር ሓሳቡ ዝቃርፍ ወይካ ዝጠሚ ናብ ቤት ወቦይ ዘይምለስ ኢሉ ሓሲቡ ሸ ተረዲኹምኒ ናብ ቤት ወቦይ ተመሊሰ እዚ ኣብ ቤትና ዘሎ ሃፍቲ እዚ ኣብ ቤትና ዘሎ ሽሻይ ንዑ እንታይ ገብር ይሕሸን ኢሉ እንዳበላዕኹ እናሰተሙ ምስ ወቦይ ኣብ ቤተይ ምንባር ይሕሸኒ ኢሉ ማለት እዩ ኣይደም ጎየ ተመሊሱ ኣብ ቤት መፂኻ እንታይ ኮይኑ ማለት እዩ እቲ ኣቦ ኻሊ ብሓጎስን ብደስታን ወደይ ጠፊኡ ነይሩ ተመሊሱ ሞይቱ ነይሩ ከዓ ተህሲሉ ኢሉ ሽዑ ንሆ ላብ ንሕበረሉ እሞ ንተሓጎስ ብብላዕ ንስተ ኢሎም ከዓ ብሓጎስን ብደስታን ድማ ከም ዝተቐበልዎ ይነግረና ማለት እዩ ሕጂ እንታይ ምሳሌ ብዛዕባ ናይ ኣዳምን ናይ እግዚኣብሔር እዩ ማለት እዩ ናይ ኣዳም እውን ልክዕ ከምዚ ዓይነት ታሪክ እዩ ዘሎ እቲ ጠፈር ወዲ ብቡና ኣዳም ክምሰል ከሎ እቲ ኣቦ ከዓኒ ናይ እግዚኣብሔር ይምሰል ማለት እዩ ሕጂ እዚ ሕጂ ኩሉ ፀናሕና እቲ ወዲ እቲ ሰብኣይ ብእግዚኣብሔር ይምሰል ኢለኩም ምሽሎ እቲ ወዲ ከዓኒ ዝጠፈቐ ብናይ ኣዳም ከዓ ይምሰል ሕጂ እቲ ወዲ ምስ እግዚኣብሔር መጀመርታ ክነብር ከሎ ኣብ ቤቱ እንታይ ነይሩ ኢለኩም ብዙሕ ሻይ ነይርዎ ዝብላዕ ኣይስእኒ ነይሩ ስተ ኣይስእኒ ነይሩ ኩሉ ዘድልዮ ዘበለ ይረክብ ነይሩ ካብ ቤቱ ኣቦ ምስ ወፀ ግን እንታይ ኮይኑ ጥራይ ኮይኑ ክጠሚ ጀሚሩ ማለት እዩ ነቲ ዝነበረ ስፍራ ኮና ክናፍቆ ጀሚሩ መሊሱ ማለት እዩ ሕጂ ልክዕ ዝራከቡ ማለት እዩ ሃዋርያት ከዓ በይኖም እግዚኣብሔር ኣብ ዘይነበረሉ ግዜ ዓሳ ክገፉ ኣብ ዝኮነሉ ግዜ እንታይ ኮይኖም ጥራይ ወፂኦም ተሪፎም ናትና ሂወት ከዓ ምስ እግዚኣብሔር እንተዘኮይኑ ሂወትና ዘለና ፍቅሪ ናይ እግዚኣብሔር እንተዳ ብጉበት ተባሂርና ዘይንገልፅ ኮይና ሂወትና እንታይ ዝኸውን ንዓና ማለት እዩ ባህሊ ኮይኑ ይሰርሕ ኣዳም እግዚኣብሔር ምስ ፈጠሮ እንታይ ገይሩ ይፈጢሮ እዚ ኩሉ ሽሻይ ኣብ ቅድሚኡ ገይሩ እቶም እንስሳታት እኳ ኩሎም ፍጥረታት ዝተፈጥሩ ንክብሪ እግዚኣብሔር እኳ እንተኾኑ ግን ኣዳም ንከመሓድሮም ኩሎም ኣብ ትሕቲኡ ከም ዝኾኑ ካል ኣዳም እንታይ ሂቦ ነይሩ እግዚኣብሔር ሙሉእ ስልጣን ሂቦ ነይሩ እዚ ግን ምስ እግዚኣብሔር እንተደኣ ኮይኑ ጥራይ ማለት እዩ ካብታ ትእዛዝ እግዚኣብሔር ዘብርሰላ ዕለት ካብታ ካብ ገፅ እግዚኣብሔር ዝሃድነላ ዕለት ግን እንታይ ክኸውን ጀሚሩ እቲ ዝነበረ ክብሪ ኩሉ እንታይ ኮይኑ ተገፊቱ ሽዑ እግዚኣብሔር እንታይ ኢሉ ኣዳም እንታይ ኢሉ ኣብየላኻ ኣለኹም ዶ ምሳይ እስተውዕል ኣለና ምሽሎ ስለዚ እዚ ክልቲኦም ፍልየ ዘለና ምስ ክርስቶስ ምንባር ምስ ክርስቶስ ኮንካ ትጓዓዘ ጉዕዞን በይንኻ ካብኡ ተፈሊኻ ካብ ቤተ ክርስቲያን ካብ ክርስቶስ ተፈሊኻ ትጓዓዘ ጉዕዞን እዚ ኩልቲ እንታይ ማለት እዩ ዝተፈላለየ እዩ ማለት እዩ ስለዚ ኣዳም እንታይ ኢሎ እቲ ዝነበረ ኩሉ ክብሪ ተገፊፉ ካብ ገፅ እግዚኣብሔር ኣምላኽካ እንታይ ኮይኑ ርሒቑ እቶም ኣዳም ከመሓድሮም ኣዳም ኣብ ትሕቲኡ ኮይኖም ኣስናት ከውፃሎም ንኩሎም ዝኣዘዞም እንስሳታት ቆላ ሽዑ እንታይ ዝገብሩ ጀሚሮም ንሳቶም ተመሊሶም ንዕኡ ከፍርሕዎ ከዓ ጀሚሮም ንኣዳም ማለት እዩ ስለምንታይ እዚ ኩሉ ካብ ገፅ እግዚኣብሔር እንታይ ስለ ዝገበረ ስለዝሃደመ ጥራይ ማለት እዩ ስለዚ እግዚኣብሔር ምሳኻ እንተኾይኑ ግን ዝቃወመካ የለን እግዚኣብሔር ምሳኻ እንተልዩ ግን ዘድልየካ ኩሉ ጎይታ እውን ኢሉ ቆይ 11 ማቴዎስ ወንጌል እንታይ እዩ ዝብል ኣቱም ኩላኹም እትስዑርን ፀብ ዝኸበለኩምን እንታይ ግበሩ ናባይ ንዑ ኣነ ክዕርፈኩም እየ ይብል ናይ ዮናስ ታሪክ እንተዳሊናዮ ትንቢተ ዮናስ ምዕራፍ 1:3 እንታይ ገይሩ እግዚኣብሔር ንዮናስ እንታይ ኣዚዝዎ ናብ ሰብዓ ነዌ ክሂድ ኢልዎ ንሳቶም እንታይ ኮይኖም ኣለዎ ዓልዮ ወይ ከዓኒ ካባይ ርሒቆም ትእዛዘይ ኣፍሪሶም ብሓጢኣት ጨቂዮም ስለ ዘለዉ ኣነ እግዚኣብሔር ኣምላኽ ከጥፎም ከም ዝኾንኩ ወይ ከዓ ከይድካ ንዕኦም ስበኮም ኢልዎ ትምህርቲ ወንጌል መሃሮም ኢሉ ንዮናስ እግዚኣብሔር ልይኽዎ ነይሩ
كيدي كنا ناو كنا كيدو أمودا تبصي هجن يونس زازونا بسرعة وكيدي بو زي زازوني ناس مالت يونس جن أكاد نكتب تسقيله تسافيره نكال موتا خيدي فتيل مالتي تردوني نكال موتا نفتي عليه زازو نفتي عليه زرع وصفرا سيكونه نكال موتا نفتسيس مسلم السافر زور أمريكا أعيش مسلم تسقيل نكال موتا خيدي تردوني حجزة كم تيار ترى تمركب جد زاوية زحصوت زاوية زمدوا وصلنا ترس نفتي ناس استسافر وقالوا سوز حصل وزي كنا نفتي زاوية زمدوا وقطع نفتي زاوية زحصل وسفرة تمركب كان تغييراته نقول خمسة ساعات تخا تاريخ ينقلنا مالتي حجي زاوية زازنا زاوية زنقلنا نقلنا كابانا لعلنا حسينا نصورها وصراحة ديكنا بتجي زاوية زفقر الله كي يجب أن نمو زاوية أملاخ صدق يريدك فنف نعم حقي أبزوف ترى ترى نايك أيام أبين تاريخون نقولنا رافر بعد مالتي نابي مسكتشلك أيام تاجيرو كم زاوية أملاخ تاجير فتينو كم زاوية كهدم صغير سوي ولا كم زاوية كهدم صغير سوي ولا مشلو كل ساوي تلا أبزي أمدرت وراتكو أسمع تريكو لسخاء وزسناني ስለዚህ ከመሐመድ አገብረው ከመሐመድ አብይ ስለዚህ ካብዚ አብይ ከአድም ዝኽሰብ የለን ንሱ ግን ንሓውሮ ምስ ቀተሎ ድሕሪኡ ካብ ገጽ እግዚአብሔር አምላኽ ከአድም ጋር ፈቲኑ መሊሱ እግዚአብሔር ታይሎ ቃይል ሓጢአት እንደትብረከላ አፍ ደገ ኮይና ትቃጸበካላ ይሞት ስለዚህ ካብ ገጽ እግዚአብሔር አምላኽ ከአድም አይንኽእሊና እግዚአብሔር ምሳና እንተዳ ኮይነኻ ኩሉ ግዜ እንታይ ጎና ማለት እዩ ጭንቀት ምሳና የለን ንብልዮ ዘብለ ኩሉ ከዓ እግዚአብሔር ንዓና ንኽህልና ቃሉ ከዓ ኣትይልና እዩ ማለት እዩ ማቴዎስ 7 እንታይ ዝብል ለምኑ እንታይ ገበረኩም ኩዋወኩም ድለዩ ክትረኽብኹም ማዕፃን ባህር እሞ ክኽፈተልኩም ወይ ክረሓበልኩም ይብለና ማለት እዩ ስለዚ እዚ ቃል እዚ ሒዝና እግዚአብሔር ኣምላኽ ንኩሉ ከም ዝፈትሓልና እግዚአብሔር ብየትና ዘበለ ኩሉ ከም ዝብለና ከምቲ ጉዕዞ ብዘይ እግዚአብሔር መኪናሲ ንመኪና ከኸይዳ ዝኽእል እንታይ ነዳዲ ምስ በረኻ ኩሉ ምስ ገበርካ ኣለኾነ ብፅርግያ ትኸይድ እምበር ካብ ፅርግያ ተወፅያ ወዲያ ምሽ ካብ ፅርግያ ተወፅያ ፀዲፋ ስለዚ ብፅርግያ እንተኸይዳ ጥራያ ከኸይዳ ዝኽእል ንመኪና ማለት እዩ نحن هذا كونغو أبو عزنا قال كاي لبا أملاك قدساو نغريتاي نراتي لمن قديك دهاني حجي إتبلها زغلق قال أملاك أبو عزنا أنا كسني نازغل أفتزدر لا يمجدي كبسحانا زغل لا يمود داتا قال زيادة يهري مالتي سلس كاب قال أملاك أنت لا تفلينا كابيت كرسي أنت لا تفلينا بعزنا أنت يكفونا كيوني كمتي مكينا كاب سبيا أنت لا وسيا كتبع عدي زغل نحن قال كم قرامنا أنت لو سينا أنت يقول نخدنا مالتي وعزنا ولا حتى بزلوا يكوني مالتي عسى بزي بحر ديزبها عسى بزي بحر مشتو عسى كبحر توزي تايقول يموتي بحر خلتا تقول ها عسى توزي عسى يموت مشتو كفتا بحر تبحري كعسى مسوز أختا بحر خلتا تقول ها ولا عندي تقولنا مشلون ولا عندي تقولنا تعسى أصلا كابت ما توصي كابت ما حري موتي برجس أصلا هاي ولا عندي تقولني مالتي سلسلة هاي كلمة هنا كاب زيادة ثلاثة فرينا نحنا تاي نقولون نموت زيادة بنتاي ولا عندي كنا مالت سلسلة كموت ندلنا يدلنا عندنا مشلون موت يفعل عليه أرسلسته تقول خلينا ما تسرع زين ما نجوا نقوله خلود آدم موت نفس قال مشلو موت نفس قال تايم بيروت كخلها كاب قال أملاخ تفريقها رحيقها موت مالتي كسر زوالي سلسي كل أطنا كموت زي ندلي المخيات تايم بنفسنا أصلا موت أتفري أو كم زيادة زي تحفر نفسي متى كذبنا يمو لو حكي كبزا مركب تمثل كبس متكرسيان كي بس أنا قالوا بنا سمعنا
أبيت سنة أم نبر زيابير أم لاخ سب غير يدفنا زبر الله زبر وأفتح بامرأة غير أرمنا وصاحب زيابير كل ما تجدون مسؤول كل تعب كل شيء مسؤول زيابير ما كنا وترى كل شيء كل ساعة اسمع عليه ولبنا يحترمنا زبر الله زبر وأفتح بامرأة غير أرمنا أسمى تجد بامرأة غير فرينا ونزل سمعنا